መዳ ሰላም። MT5 ትኸውን ድያ መዳ ሓወይ? መዳ፣ ኣሎ? ይሰምዓካ እዩ ዘሎ መስለኒ። ኦኬ፣ ወፂኡ ኣሎ ምስ። ሄሎ፣ ትሰምዑኒ ኣለኹም? ያ፣ ንሰምዓካ ኣለና። መዳ፣ ትስማዕ ኣለኻ። እዚኣ MT5 ትኸውን ድያ መዳ? ኖ፣ MT5 ኣብ ላፕቶፕ እያ፣ MT4 ከዓ ኣብ ቴሌፎን። MT5 ኣብ ሞባይል ወሪዳትልና ነይራ እምበር። ያ፣ ዋላ ኣብ ሞባይል ክትውርዳ ትኽእል እያ MT5። እንድሕር MT4 ክትወርደልካ ክኢላ ግን MT4 the best one ኣብ ቴሌፎንካ። እሺ፣ እሺ፣ ሓረ። ያ፣ ስለዚ ከምዚኣ ምስ መፀትልና ኣክሰፕት ክንብላ ኢና። ኣክሰፕት ምስ በልናያ እቶም ትሬድ ንገብሮም ፔርስ ከምዚ ክመፁና እዮም ብዝርዝር ማለት እዩ። ብድሕሪኡ እንታይ ንገብር ንሕና? ኣብዚኣ ፕላስ ኣይከን ኣብ ላዕሊ ዘላ ኣብዚኣ ክሊክ ብምግባር እቲ ንሕና ንደልዮ ክንውስኸሉ ንደሊ ኣብዚ እንድሕር ርኢናዮ ሕጂ እቲ ናህና ሊስት ዘየለ ከምዚ ክመፀና እዩ። Can we see? እዚኦም ታፕ እናገበርና ኣብቲ ናህና ኣድ ንገብሮም ማለት እዩ። ሶ እዚ ዴሞ ስለ ዝኾነ ኦንሊ ፎሬክስ ጥራሕ ይሂብና ዘሎ፣ ፎሬክስ ኤንድ ሜታልስ ማለት እዩ። እቲ ካልእ ግን እዚኦም SPX፣ US 30 ገለ ዝበሃሉ፣ ከምኡውን ክሪፕቶ ዝበሃል ብዙሕ ኦፕሽንስ ኣሎ ማለት እዩ። ኮሞዲቲስ ዝብል ኦፕሽንስ ኣለና። እዚ ግን ፎሬክስ ጥራሕ ይሂብና ዘሎ። ስለዚ ከምዚ ጌርና ክሊክ ምስ ገበርናዮ እዚ ሊስት ናህና ትሪእዎ ኣለኹም ብጣዕሚ ብዙሕ ኣለና ማለት እዩ። ብድሕሪኡ ነዚኣ ሓንቲ ፔር ሎንግ ፕረስ እሞ ንግበራ። ሎንግ ፕረስ ምስ ገበርናያ ኣብዚ እንታይ ኣለና? ሲምፕል ቪው ሙድ ዝብል ኣለና። ስለዚ እዚ ሲምፕል ኣብዚ እንድሕር ርኢናዮ ሕጂ እቲ ናምበርስ ብጣዕሚ ብዙሕ ኣሎ፣ እቲ ስፕረድ ኣብኡ ስለ ዝፀሓፍ ዘሎ ማለት እዩ። ስለዚ ዋላ ንዓና ንክንሪኦ እውን ቁሩብ ከምዚ ኮምፈርታብል ኣይስምዓናን እዩ። ስለዚ ኣብኣ ሎንግ ፕረስ ብምግባር ሲምፕል ቪው ክሊክ ንገብር። ሕጂ ራእይዎ፣ ሲምፕል ቪው ምስ ገበርናያ ከመይ ናይስ ወይ ድማ ታይድ መፂልና ኣሎ ማለት እዩ። ብድሕሪኡ ኣብ ላዕሊ ናይ ፒሮ ምልክት ወይ ድማ ናይ ኤዲት መግበሪት ኣላትና። ነዚኣ ኤዲት እዚኣ ክሊክ ምስ ገበርናያ ነዚኦም ኣልፋቤቲካሊ ኦርደር ክንገብሮም ንኽእል ማለት እዩ። ወይ ድማ ከምቲ እንደልዮ ሰት ክንገብሮም ንኽእል ኢና በቲ ናቶም ዝድለይሉ መንገዲ ማለት እዩ። ኣልፋቤቲካሊ ሎንግ ፕረስ ብምግባር ሙቭ ክነግብሮም ንኽእል ኢና ኣፕ ኤንድ ዳውን ኣብቲ ሪል ናህና። I don't know ኣብ ስታክ ትኾነና ኣላ፣ ግን ኣፕ ኤንድ ዳውን ከምዚ ጌርና ሰት ክንገብሮም። ዘየድልየና እንድሕር ኣልዩ ኮይኑ ከዓ ከምዚ ጌርና ክሊክ ብምግባር ካብቲ ናህና ሊስት ክነጥፍኦም ንኽእል ማለት እዩ። ስለዚ እዚአን እተን ቀዳሞት ኣብዚ ክንጥቀመለን ዘለና ማለት እዩ። ብድሕሪኡ ኣብ ታሕቲ ፋንክሽንስ ኣለውና። እዚኦም ኣብ ታሕቲ ዘለዉ ፋንክሽንስ እንታይ እዮም? እቲ ሓደ ኮት ወይ ድማ እቲ ኮት እቲ ንሕና ትሬድ ንገብሮ ፔርስ ዘርእየና እዩ። እቲ ሓደ ከዓ፣ እዚ ሓደ ከዓ እቲ ቻርት ወይ ድማ እቲ ዳታ ዘርእየና እዩ። እዚ ከዓ እቲ ኦፐን ዘለና ፖዚሽን ወይ ድማ ባላንስና፣ ኢኩዊቲ ናህና፣ ፍሪ ማርጅን፣ ማርጅን ናህና፣ ኤቭሪቲንግ ዘርእየና እዩ ማለት እዩ። ኣብዚ እንድሕር መፂና ከዓ ሂስትሪ ናህና፣ ክንደይና ዊዝድሮው ጌርና ወይ ድማ ክንደይና ፕሮፊት ጌርና፣ ክንደይና ሉዝ ጌርና እንርእየሉ ከዓ ኣብዚ ከዓ ሂስትሪ ኣለና። ካብኡ ንድሕሪት እዚ ከዓ ናይ ካላንደር ማለት እዩ፣ ናይ ኒውስ እንታይ ዓይነት ኢቨንት ኣሎ እንርእየሉ እዩ። እዚ ብዙሕ ንዓና ኣየገድሰና፣ ኣብ ካልእ ስለ ዘለና እቲ ኢቨንት ንርእየሉ ማለት እዩ፣ ወይ ድማ እቲ ኒውስ ንርእየሉ ኣብ ካልእ ስለ ዘሎ። ስለዚ ኣብዚኣ ክንምለስ ኢና። እዚኣ እታ ቢዝነስ ናህና፣ እዚኣ ቢዝነስ እዚኣ ክርኤት ጌርናያ ኣለና። ዴሞ እያ ንዓና መለማመዲት ማለት እዩ። ዴሞ ምዃና ጥራሕ ዘይኮነ ግን ኮፒ ናይታ ሪል እያ። እዚኣ እታ ሪል ኣካውንት the same፣ ዋላ ሓንቲ ዲፈረንስ የብለን። እንታይ እቲ ፍልልየን እንድሕር ኢልና፣ ኣብዚ እንድሕር ርኢናዮ ባላንስ ኢሉ 100,000 ኣሎ። እቲ ንሕና ዲፖዚት ንገብሮ ገንዘብ ንሱ ጥራሕ እዩ ዝፈላለየና ማለት እዩ። ንኣብነት እንድሕር ንሕና 10,000 ዲፖዚት ጌርና ኣለና ወይ ድማ 100 ፓውንድ ዲፖዚት ወይ 100 ዶላር ዲፖዚት እንድሕር ጌርና ኣለና ኮይና፣ ንሰን እየን ኣብዚኣ ዝፀሓፋ እምበር ካልእ ፍልልይ የብሉ። ኦኬ፣ ብድሕሪኡ ነዚኣ ከምዚ ጌርና ሰት ምስ ገበርናያ፣ ንሕና ማርኬት ኣናላይዝ ጌርና ሴል ኤንድ ባይ እንብለሉ እዚ እዩ። ስለዚ ኣብቲ ቀፂልና ክሪኦና ናይ ትሬዲንግ ቪው ወይ ድማ እቲ ዕብይ ዝበለ ማርኬት ኣናላይዝ ንገብረሉ ማለት እዩ። ኣብኡ ምስ ረኣናዮ ኣብዚኣ ንመፅእ። ኦኬ፣ ኤግዛምፕል ሕጂ GBPUSD ትብለና ኣላ ኣብዚ ከም ዝሪኣ ዘለና። ነዚኣ GBPUSD ኣነ እንድሕር ባይ ወይ ሴል ክብላ ደልየ ስትሬት ኣወይ ኣብኣ ይመፅእ፣ ሎንግ ፕረስ ይገብር። ሎንግ ፕረስ ምስ ገበርክዋ ኒው ኦርደር፣ ኦፐን ቻርት፣ ሲምቦል ፕሮፐርቲ፣ ኣድቫንስድ ቪው ሞድ ትብለኒ ኣላ ማለት እዩ። ስለዚ እዚ ኒው ኦርደር ዝብለኒ ዘሎ ሓድሽ ኦርደር ክኸፍት እንድሕር ደልየ ባይ ወይ ሴል ክብል ወይ ድማ ኦርደር ክገብር፣ ፐንዲንግ ኦርደር ከምዚ ድሒሩ ከእትወኒ ናብ ማርኬት ወይ ድማ ቀዲሙ ናብ ማርኬት ከእትወኒ ዝደልዮ መንገድታት እንድሕር ኣልዩ ኮይኑ ነዚኣ ቀዳመይቲ ሰሌክት ይገብር። ንዓ ሰሌክት ምስ ገበርክዋ ከም ዝሪኦ ዘለና ከምዚኣ ክትመፀኒ እያ። ሕጂ ኢንስታንት ኤክስኪዩሽን ትብለኒ ኣላ። ኣብኣ እንድሕር ክሊክ ገይረ ኣብታ ኢንስታንት ኤክስኪዩሽን ትብል ዘላ ባይ ሊሚት፣ ሴል ሊሚት፣ ባይ ስቶፕ፣ ሴል ስቶፕ ዝብል ኣሎ። ሕጂ ንሓደ ማርኬት ብሓሙሽተ መንገዲ ኢና ክንኣትዎ ንኽእል ኣብቲ ዕዳጋ። ንሱ ከዓ ወይ በቲ ሕጂ ራይት ናው ዘለዎ ፕራይስ ወይ ድማ ዋጋ ብኡ ንኣቱ፣ ማርኬት ኤክስኪዩሽን ይበሃል። ወይ ድማ ባይ ሊሚት፣ እዚ ማርኬት እዚ ሕጂ ከቢሩ ኣሎ፣ ኣነ ግን ምስ ሓሰረ ክገዝኦ እየ፣ ምክንያቱ ንዝኾነ ንብረት ምስ ሓሰረ ስለ ንገዝኦ ማለት እዩ። እንድሕር ምስ ሓሰረ ክገዝኦ ኢለ ዝሓስብ ኣለ ኮይነ ከዓ ነዚኣ ክሊክ ይገብር። ስለዚ ባይ ሊሚት ክሊክ ምስ ገበርኩ ኣብዚ ታሕቲ እንታይ ኢላትኒ ኣላ? ፕራይስ ኢላትኒ ኣላ። ኣበይ ምስ በፅሐ? ሕጂ ንኣብነት ራይት ናው እቲ ዋጋ እንድሕር 100 ልዩ ኮይኑ ኣነ ግን 80 ምስ በፅሐ ምስ ሓሰረለይ ክገዝኦ ኢለ ነዚኣ ኣብ 80፣ ኤግዛምፕል እየ ዝህበኩም ዘለኹ ማለት እዩ። ኣብ 80 ሰት ይገብራ። ስለዚ እዚ ማርኬት እዚ 80 ምስ ጎደለ ባዕሉ እቲ MT4 ኣውቶማቲካሊ ንዓይ ናብ ማርኬት ከም ዝኣቱ ይገብረኒ ማለት እዩ። ብካልእ መንገዲ እውን ሴል ሊሚት ዝበሃል እውን ኣለና። ኣብዚ ሴል ሊሚት ከዓ እዚ ማርኬት እዚ ክሸጦ ደልየ ኣለኹ፣ 80 ኣሎ። ኣብ 80 እንድሕር ሸይጠዮ ሓሲሩ ከሎ ሸጦ ኣለኹ ማለት እዩ። ስለዚ ክኸብረለይ ይፅበ። ኣብ ክንደይ ምስ በፅሐ ደኣ ክሸጦ ይደሊ ኣለኹ? 100 ምስ በፅሐ። ኦኬ፣ ኣብዚ ከዓ 100 ሰት ይገብር። ኣውቶማቲካሊ እቲ ሜታ ትሬደር 4 ሽዑ ወይ እቲ ፕላትፎርም 100 ምስ ሓረመ እቲ ዋጋ ወይ እቲ ፕራይስ ናይቲ ዝደልዮ ዘለኹ ኣቕሓ ወይ ናይቲ ዝደልዮ ዘለኹ ፓየር ልክዕ ኣብኡ ምስ በፅሐ ኣውቶማቲካሊ የእትወኒ ማለት እዩ። ብድሕሪኡ እውን ካልኦት ኣለዉ ናብዚ ባይ ስቶፕ ኤንድ ሴል ስቶፕ ዝበሃሉ ማለት እዩ። ባይ ስቶፕ ኤንድ ሴል ስቶፕ ከዓ ሓደ ማርኬት እንድሕር 100 ልዩ ኮይኑ ሕጂ ራይት ናው፣ ኦኬ፣ እዚ ማርኬት እዚ 110 እንድሕር በፂሑ፣ ቅድሚ ሕጂ 110 በፂሑ ነይሩ፣ ካብኡ ኣይተመልሰን፣ ቀፂሉ እዩ ክሳብ 150። ስለዚ ኣብ 110 እንድሕር በፂሓ ክትቅፅል ስለ ዝኾነት ኣብኡ ኢለ ባይ ስቶፕ ይገብረላ። ስለዚ ባይ ስቶፕ ንዓይ እንታይ ይጠቕመኒ ኣሎ? 110 ምስ በፅሐት እታ ፕራይስ ስትሬት ኣወይ ብኡ ገይሩ ሒዝኒ ከም ዝኸይድ ይገብረለይ ኣሎ ማለት እዩ። ሴል ስቶፕ ከዓ ኦፖዚት ወይ ኣንፃር ናቱ፣ እዚ ዋጋ እዚ ኣብ 80 ኣሎ ሕጂ ራይት ናው፣ ካብ ናብ 75 እንድሕር ወሪዱ ናብ 50 ክወርድ ይኽእል እዩ። ሕጂ እዚ ፕሮባቢሊቲ ኮና ንዛረብ ዘለና፣ ኣናላይዝ ክትገብር ኣለካ እቲ ማርኬት ስለምንታይ ክሳብ ኣብኡ ክወርድ ይኽእል ክጎድል ይኽእል ማለት እዩ። እሱ ኣብ ካልእ ክንመፆ ኢና። ብድሕሪኡ ኣብዚኣ ሴል ስቶፕ ከዓ ሰት ይገብር። ኣብዚኣ ፕራይስ ትብል ዘላ ናተይ 75 ሰት ይገብራ። ስለዚ ልክዕ ነዚአን ኣብዚ ፐንዲንግ ኦርደር ሰት ዝገብረን ዘለኹ ምስ ሓረመ እቲ ዋጋ ሽዑ እቲ ማርኬት ንዓይ የእትወኒ ማለት እዩ። ብካልእ ማርኬት ኤክስኪዩሽን ከዓ ኣብለኒ ኣሎ። ማርኬት ኤክስኪዩሽን ከዓ ራይት ናው በታ ሕጂ ዘላታ ዋጋ ናብ ማርኬት የእትወኒ ይብሎ ኣለኹ ማለት እዩ። ሴል ወይ ባይ በዚያ ሕጂ ዘላ ዋጋ ሴል ኦር ባይ በለኒ ኢለ ነቲ ማርኬት ክሊክ ይገብሮ። ሕጂ ኣንፎርቹኔትሊ ቀዳም ስለ ዝኾነ ማርኬት ዕፁው እዩ። እንተዘይኮይኑ ግን ሴል ወይ ባይ ከምዚ ክሊክ ምስ ገበርክዎ በቲ ማርኬት ሕጂ ማርኬት ኢዝ ክሎዝድ ኢልኒ ኣሎ። ግን ኣብቲ ናይ ትሬዲንግ ሰዓታት ወይ ናይ ትሬዲንግ መዓልቲ እቲ ማርኬት ስትሬት ኣወይ ብኸምኡ የእትወኒ። ስለዚ እንታይ ንገብር? ንሓደ ማርኬት ብሓሙሽተ መንገዲ ንኣትዎ ኩሉ ግዜ፣ ወይ ማርኬት ኤክስኪዩሽን ወይ ሴል ሊሚት ወይ ባይ ሊሚት ወይ ድማ ሴል ስቶፕ ኤንድ ባይ ስቶፕ። በዚኦም ሓሙሽተ ጌርና ኢና ናብ ማርኬት ንኣትዎም። ዲቴይልድ ናይዚአን ፐንዲንግ ኦርደር ትብላ ኣላትኩም ኣብ ዩቲዩብ ቪድዮ ናተይ፣ ንዓኣ ፕራክቲስ ክትገብርዋ ትኽእሉ ኢኹም። ፐንዲንግ ኦርደር ስፐሲፊክ ናብኣ ዝተኮረት ማለት እዩ። ብድሕሪኡ ኣብዚ ከምዚ ንሪኦ ዘለና እቲ ፓየር ሽዱሽተ ፊደላት ኣለዉ። ሕጂ እቶም ሰለስተ ናይቲ ሓደ ካረንሲ እዮም፣ እቶም ሰለስተ ናይቲ ሓደ ካረንሲ። ንኣብነት GBPUSD እንድሕር ንወስድ ኣሊና ኮይና፣ GBP ማለት ግሬት ብሪቴን፣ P P ከዓ ነቲ ፓውንድ ይውክል ማለት እዩ። USD ክንብል ከለና እታ US ትብል ዘላ ናይ ዩናይትድ ስቴትስ ትውክል፣ እታ D ከዓ ነቲ ኔም ናይቲ ካረንሲ ናይ ብምሎም። ኣብዚ USD CAD ትብል ኣላትና፣ CA እንተኮይና እታ CAD ካናድያን፣ እታ D ከዓ ንዶላር ናይ ካናድያን ትውክል ማለት እዩ። ኣብ ትሕቲኡ AUD CHF ናይ ብምሎም፣ AUD ኣውስትራልያ ትውክል፣ እታ D ከዓ ንዶላር። እዚኣ CHF ከዓ ስዊስ ፍራንክ ማለት እያ። እዚኣ CHF ስዊስ ፍራንክ። ከምኡ እናበለ ብኮድ በብሰለስተ ወርድ፣ ሰለስተ ኣልፋቤት ዝቆመ እዩ ዝኾነ ካረንሲ ማለት እዩ። እተን ክልተ ስም ናይታ ሃገር ይውክላ፣ እታ ድሕሪኣ ዘላ ከዓ ስም ናይቲ ባጤራ ትውክል ማለት እዩ። ሕጂ ክንርድኦ ዘለና ኣብዚ እቲ ብቅድሚት ተፃሒፉ ዘሎ ኢና ኣክሽን ንወስደሉ ኩሉ ግዜ። ንኣብነት GBP USD ኢልና ኣለና። GBP USD ሰሌክት ገይረ ኒው ኦርደር ኢለ ንኣብነት ሴል እንድሕር ክብል ኮይነ ፓውንድ ይሸይጥ ኣለኹ፣ ዶላር ከዓ ይገዝእ ኣለኹ ማለት እዩ። እቲ ኣክሽን ዝውሰዶ ዘሎ ወይ ድማ እቲ ቀላሲ ዝኾነ ባጤራ እቲ ቀዳማይ እዩ። GBP USD ባይ እንድሕር ብላ ኣለዮ ኮይነ ከዓ GBP ይገዝኦ ኣለኹ ማለት እዩ። GBP ገዚአ ፓውንድ ከዓ ዶላር ከዓ ይሸይጥ ኣለኹ ማለት እያ። ብካልእ ኣብዚ ታሕቲ ፕራይስ ርኢና ኣለና፣ ኣብ ከመይ ከም ነእትዎ ኣብቲ ፐንዲንግ ኦርደር ማለት እዩ። ኣብዚ ኸ ሰለስተ ኣለዋና፣ ኤዲታብል ዝኾና ወይ ድማ ዝፀሓፋ ሰለስተ ኣለዋና ኣብዚ። ያ እዚአን ከ እንታይ እየን እንድሕር ኢልና፣ እታ ቀዳመይቲ ዘላ ስቶፕ ሎስ ናህና ነቐምጠላ እያ። እዚኣ ስቶፕ ሎስ ማለት እያ። ስቶፕ ሎስ እንታይ ማለት እዩ እንድሕር ኢልና፣ ኢንሹራንስ። እዚኣ ኢንሹራንስ ንኣትወላ ማለት እያ። ምክንያቱ ፎሬክስ ሪስክ ከም ዘለዎ መጠን ኩሉ ግዜ ስቶፕ ሎስ ክንጥቀም ኣለና፣ መከላኸሊ ወይ ፕሮቴክሽን ክንጥቀም ክንክእል ኣለና። ስለዚ እዚ ኢንሹራንስ ወይ እዚ መድሕን እዚ ንዓና እንታይ እዩ ዝገብረና? እዚ ማርኬት ንሕና ባይ ኢልናዮ ሴል ክኸይድ ይኽእል እዩ፣ ሴል ኢልናዮ ከዓ ባይ ክኸይድ ይኽእል እዩ። ምክንያቱ ኩሉ ግዜ ንሕና 100% ኣኩሬት ክንከውን ኣይንኽእልን ኢና፣ ወይ ድማ ኩሉ ግዜ ነቲ ማርኬት ክንፈልጦ ኣይንኽእልን። ብምንታይ ዳ ንከላኸሎ እንድሕር ኢልና፣ ብሪስክ ማኔጅመንት። ስለዚ እቲ ሪስክ ማኔጅመንት ናህና እንታይ ይበሃል ኣሎ ኣብዚ? ስቶፕ ሎስ። ስለዚ ነዚ ማርኬት እዚ እንድሕር ርኢናዮ ኣብዚ ታሕቲ 1.2693፣ 1.2699 ዝብል ዘሎ ክልተ ናምበርስ ኣለና ማለት እዩ። ባይ ክብሎ ከለኹ ንኣብነት ባይ ኢለዮ ብ1.2699 እንድሕር ናብ ማርኬት ይኣቱ ኣለዮ ኮይነ፣ እዚ ማርኬት እዚ ካብቲ ኣትየሉ ዘለኹ ዋጋ ብቕልል ዝበለ ከረዳእኩም ክፍትን እየ። ንኣብነት ኣብ 100 እንድሕር ባይ ይብሎ ኣለዮ ኮይነ፣ እቲ ማርኬት ንላዕሊ ክኸይድ ከሎ ፕራይስ ፕሮፊት ክገብር ኢለ እየ ዝኣቱ ዘለኹ። ያ ስለዚ ንላዕሊ ክኸይድ ከሎ ፕሮፊት ክገብር ኢለ እንድሕር ይኣትዎ ኣለዮ ኮይነ፣ ብድሕሪኡ እቲ ማርኬት ናብ ናተይ ዳይሬክሽን ክኸይድ ኣለዎ እንድሕሪ መኽሰብ ክገብር ኮይነ። ኣብዚ ሕጂ ካብ 100 ናብ 90 እንድሕሪ ወርድ ኣልዩ ኮይኑ እዚ ማርኬት እዚ፣ ኣብዚኣ 90 ስቶፕ ሎስ ይገብር። ስለዚ ካብ 100 እንድሕር ካብቲ ሓሲበዮ ዘለኹ እንድሕር ጎድል ኣልዩ ኮይኑ ንታሕቲ ክኸይድ ከሎ፣ ምክንያቱ ሙሉእ እቲ ናተይ ካፒታል ወይ እቲ ናተይ ኢንቨስትመንት ሉዝ ክገብሮ ይኽእል እየ እንድሕር ስቶፕ ሎስ ዘይገይረ። ካብ 100 ኣትየ ኣለኹ፣ 50 ክወርድ ይኽእል እዩ ወይ ድማ 40፣ 30 ክወርድ ይኽእል እዩ ማርኬት። እዚኣ ግን እንድሕር 30፣ 90 እንድሕር ገይረያ ኣብዚኣ፣ ኣብ 90 ምስ በፅሐ ንዓይ ኣውቶማቲካሊ ካብቲ ማርኬት የውፅእኒ ማለት እዩ። ስለዚ እቲ ዝተረፈ ኣካውንተይ ወይ እቲ ዝተረፈ ናተይ ኢንቨስትመንት ሴቭ ገይረ ኣለኹ። ኩሉ ግዜ እዚ ከዓ ብኸመይ ኢና ካልኩሌት ንገብሮ? ፐርሰንቴጅ ፐር ትሬድ። ነዚኣ ትሬድ ክኣትዋ ከለኹ ክንደይ ፐርሰንት እየ ሪስክ ዘእቱ ኣነ ኣብቲ ማርኬት? ኦኬ፣ 1%። ስለዚ ናተይ ካፒታል እንድሕር 1000 ኮይኑ ንኣብነት፣ ኣብዚኣ ካብ 10 ንላዕሊ ሉዝ ክገብር ከፍቅድ የብለይን ኣብዚኣ ማርኬት እዚኣ። ስለዚ እታ 10 ዘይኮንኩ ዘግብራ ካልኩሌት ገይረ ክንደይ ፒፕ ምዃኑ፣ እቲ ፒፕ ከዓ ክንመፆ ኢና፣ ክንደይ ፒፕ እያ ክሳብ 10 ንዓይ ሉዝ ከተግብረኒ ትኽእል ምስ ፈለጥኩ፣ ኣብዚኣ እታ ስቶፕ ሎስ ይፅሕፋ። ማርኬት እንድሕር ንፃረይ ከይዱ 10 ዶላር ወይ 10 ፓውንድ ጥራሕ ሉዝ ይገብር። ኣብዚ ራይት ሃንድ ሳይድ ከዓ ኣብዚ ኸ ቴክ ፕሮፊት ዝበሃል ኣሎ። ቴክ ፕሮፊት ካብ ማርኬት ሓንሳብ ንባይ ምስ ከደ ወይ ንሴል ምስ ከደ ብኡ ገይሩ ጥራሕ ኣይቅፅልን፣ ግድን እዩ ዝምለስ። ኣብ ተወሰነ ዲስታንስ ወይ ኣብ ተወሰነ ቦታ ምስ በፅሐ ካብኡ እዩ ዝምለስ። ስለዚ ክምለስ እንድሕር ኮይኑ እዚ ማርኬት እዚ ከዓ መታን ኣነ ፕሮፊተይ ሰኪር ከይገበርኩ ከየውፅአኒ እንታይ ክገብር ኣለኒ? ቴክ ፕሮፊት ክገብረሉ ኣለኒ። እዚ ቴክ ፕሮፊት እዚ ከዓ እንታይ እዩ? ንኣብነት ኣብ 100 ኣትየ ኣለኹ፣ ኣብ 130 ምስ በፅሐ ማርኬት ዕፀወኒ ይብል ማለት። ስለዚ 1% ሪስክ የእትየ ፀኒሐ በቲ ስቶፕ ሎስ፣ ታርጌተይ ከዓ 3% ገይረ ኣለኹ፣ 30 መክሰብ ገይረ ከዓ እቲ ማርኬት ንዓይ ኣውቶማቲካሊ ከም ዘውፀኒ ይገብር ማለት እዩ። ስለዚ ኣብ ዝኾነ ማርኬት ክንኣቱ ከለና ስቶፕ ሎስን ቴክ ፕሮፊትን ሰት ከይገበርና እንድሕር ንኣቱ ሊና ኮይና we are not traders። ስፔሻሊ ስቶፕ ሎስ፣ ስቶፕ ሎስ ከይገበረ ትሬድ ዝገብር he's not a trader። ምክንያቱ at any given time ኣብ ዝኾነ መዓልቲ ማርኬት ካብቲ ንስኻ ፕሪዲክት ጌርካ ወይ ንስኻ ኣናላይዝ ጌርካያ ዘለኻ ክንዲ ማስተር ዝገበርካ ግበሮ ማርኬት ስቶፕ ሎስ እንድሕር ዘይትገብረሉ ኮንካ ካብ መዓልታት ሓንቲ መዓልቲ ዳውንፎል ክትመፅእ እያ፣ ንታሕቲ ምኻድ ክመፅእ እዩ። እቲ ናትካ ኢንቨስትመንት ከዓ ኩሉ ኣብ ሪስክ እዩ። ስለዚ ስቶፕ ሎስ ኣብዚኣ ንገብር ማለት እዩ። ኣብዚኣ ላዕሊ ከዓ ኣብዚኣ እንድሕር ርኢናያ ሎት ሳይዝ ትበሃል ማለት እዩ። ሎት ሳይዝ እዚኣ ከዓ ብጣዕሚ ሓደ ዓቢ ተራ ኣብ ትሬዲንግ ትፃወት ማለት እዩ። እዚኣ ከዓ ክንደይ ኣማውንት ኢና ካብቲ ኢንቨስትመንት ናህና ትሬዲት ክንገብር። ሕጂ ሎት ሳይዝ ንሕና ዓቐን ማለት እዩ። ሕጂ ከምዚ ንሪኣ ዘለና 0.01 እንድሕሪ ኮይና እዚኣ ማርኬት እዚኣ ካብ 99 ትብል ኣላ፣ ትሪእዋ እንድሕር ኣለኹም 1.2699 ትብል ኣላ። ካብ 99 ናብ 7 ክትቅየር ከላ ማለት እዩ፣ ሓንቲ ፒፕ ክትውስኽ ከላ ማለት እዩ። ብከምዚኣ እንድሕር ኣትየ ሎት ሳይዝ ናተይ 10 ሳንቲም ሉዝ ኦር ጌን ይገብር፣ it depend እቲ ማርኬት ኣበይ ይኸይድ ማለት እዩ። እንድሕር ነዚኣ የዕብየያ ናብ 0.1 እንድሕር ቀይረያ ከዓ ከምዚኣ እንድሕር ገይረያ 1 ዶላር ካብ ሓንቲ ፕራይስ ምቕያር ናይታ 99 in micro seconds ክትቀያየር ትኽእል እያ። ቲክ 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 እናበለት ክትቀያየር ትኽእል እያ። ስለዚ 1 ዶላር ጌን ኦር ሉዝ ክገብር ይኽእል ማለት እዩ። ብድሕሪኡ ናብ ሎት ንኸይድ። እዚ እንድሕር 1 ገይረዮ ከዓ ብ1 እንድሕር ይኣቱ ኣለዮ ኮይነ ከዓ ካብ ሓንቲ ምቅያር ናይ ሎት ናይ ፒፕ፣ ፒፕ ማለት ሕጂ ብኸመይ ክትርድእዎ ትኽእሉ? ከም ኪሎግራም ወይ ድማ ከም ሜተር፣ ኪሎ ሜተር፣ ማይል መዐቀኒ ማለት እዩ። እዚ ፒፕ ከዓ ናይ ፎሬክስ መዐቀኒ እዩ። ክንደይ ፒፕ ረኺብካ፣ ክንደይ ፒፕ ከይዳ፣ ክንደይ ዲስታንስ ከይዳ ሓንቲ ፔር። GBPUSD ሎማዓንትስ ብጣዕሚ ባይ ውዒላ ወይ ድማ ቡልሽ ከይዱ እዚ ማርኬት እዚ ክንደይ ፒፕ፣ ክንደይ ዲስታንስ ማለት እዩ። ስለዚ ካብ ሓንቲ ምቕያር ናይታ ፒፕ ከዓ ሓንቲ ዲስታንስ ክትከይድ ከላ 10 ዶላር ጌን ክትገብር ትኽእል ማለት እዩ። ብኡ መሰረት እዚ እንድሕሪ የዕብየዮ ናብ 10 እንድሕሪ ገይረዮ 100 ካብ ሓንቲ ምቕያር ክኸይድ ይኽእል እዩ ማለት እዩ። እዚ 100 እንድሕሪ ገይረዮ ከዓ ካብ ሓንቲ ፒፕ ክትቅየር ከላ 1000 ማለት እዩ። ስለዚ ሎት ሳይዝ ማዕረ ክንደይ ሓይሊ ከም ዘለዎ ኣብ ማርኬት፣ ማዕረ ክንደይ ወሳንነት ከም ዘለዎ ብከምዚ መንገዲ ክትርድእዎ ትኽእሉ ኢኹም። ሕጂ ሎት ሳይዝ ክንመርፅ ከለና ከዓ ኩሉ ግዜ ብመንፅር ናይ ኣካውንትና ኢና ንመርፅ። ምክንያቱ ኣካውንትና እንድሕር ንእሽተይ ኮይኑ ንኣብነት 100 ዶላር እንድሕር ኮይና ኣካውንተይ I have to use 0.01፣ 10 ሳንቲም። ምክንያቱ ኣካውንተይ 100 ኮይና እንድሕር 1 እንድሕር የእትየ ንኣብነት 1 ሎት ሳይዝ እንድሕር ተጠቂመስ ካብ ሓንቲ ምቅያር ናይ ዋጋ 10 ሉዝ ኦር ጌን ክገብር የብል ኣለኹ። 10 ማለት ከዓ 10 ፒፕ ወይ ድማ 10 ኪሎ ሜተር ማለት እያ ብሎጂክ ጌርና ክንዛረብ። እዚኣ ዲስታንስ እዚኣ ንክትከዳ እዚኣ ማርኬት 10 ፒፕ ከዓ it may take less than a minute። ስለዚ ማርኬት ኣንፃርካ ኣብ ዝኸደሉ within very few seconds ሉዝ ክትገብር ስለ ትኽእል you have to use 0.01 ወይ ድማ ከምኡ እናበለት ኣካውንትና እናዓበየ ከይድ ከሎ እቲ ሎት ሳይዝ ካብኡ መሰረት እንዳዕበናያ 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 ንኸይድ። ስለዚ ዝዓበየ ካፒታል እንድሕር ኣብ ፎሬክስ ኣሊካ እቲ ፒፕ እቲ ሎት ሳይዝ ትጥቀመሉ ብኡ መሰረት ክዓቢ ማለት እዩ። እቲ ሎት ሳይዝ እንድሕር ዓብዩ ከዓ ኣብ ማርኬት ትዕወተሉ ይዓቢ። ስለዚ ጌጋ ኢንፎርሜሽን ከይንወስድ ከዓ ናትካ ሎት ሳይዝ እንድሕር ዓብዩ ከዓ the opposite way እንድሕር ስቶፕ ሎስ ከይገበርካ ወይ ድማ ካልኩሌት ከይገበርካ ትሬድ ትገብር ኮንካ within seconds ናትካ ካፒታል ሉዝ ክትገብር ትኽእል ኢኻ። ስለዚ ሉዝ ንኸይትገብር እንታይ እዩ ዘሎ? ብክልተ መንገዲ ኢኻ ትቆፃፀር። ናምበር 1 ፕሮፐር ዝኾነ ሎት ሳይዝ ኣብዚ ከተእቱ ኣለካ። ናምበር 2 ከዓ ፕሮፐር ዝኾነ ስቶፕ ሎስ ክትጥቀም ክትክእል ኣለካ ማለት እዩ። በዚአን ብምግባር ነዚኣ ማርኬት እዚኣ ባይ ኤንድ ሴል ክንኣቱ ንኽእል። ካልእ ኣብዚ ታሕቲ 1.2693፣ 1.2699 ዝብል ክልተ ዋጋ እዩ ዘለና። እዚ ክልተ ዋጋ እዚ ከዓ ኣስክ ኤንድ ቢድ ተባሂሉ ይፅዋዕ፣ ወይ ድማ ናይ መግዝእን ናይ መሸጥን ማለት እዩ። ኣስክ ኤንድ ቢድ ተባሂሉ ከምዚ ኣብ ዝኾነ ናይ ማርኬት ኤክስቸንጅ ዝገብሩ ካምፓኒታት እንድሕር ርኢናዮም፣ ዋላ ኣብ ኤርፖርት ሕጂ ገንዘብ ኤክስቸንጅ ዝገብሩ፣ we sell, we buy፣ ዶላር ብከምዚ ንገዝኦ፣ ፓውንድ ብከምዚ ንገዝኦ ኢሎም ዝፅሕፍሉ፣ ልክዕ እዚ ከዓ ከምኡ እዩ። ክልተ ዋጋታት፣ ሓደ መሸጢት ሓደ ከዓ መግዝኢ እዩ። ስለዚ ክንገዝእ እንድሕር ዘሊና በቲ 1.2999 ዘሎ ወይ ድማ እቲ ላዕለዋይ ቁፅሪ ብኡ የእትውና ማለት እዩ። ክንሸይጥ እንድሕር ኮይንና ከዓ በዚ ታሕተዋይ ብከምኡ ንኣቱ። ስለዚ ክልተ ናምበርስ ባይ ኤንድ ሴል፣ ኣስክ ኤንድ ቢድ ኣለውና ማለት እዩ። ሶ እዚአን እየን እተን ቀንዲ ንዓና ዘድልያና ኣብዚ MT4። ቀፂልና ክንምለስ ኢና። ኣብዚ እንድሕር ርኢናዮ ክልተ ላይን ኣለና፣ ሬድ ኤንድ ብሉ። ስለዚ ሬድ ኤንድ ብሉ ክልተ ናምበርስ፣ ክልተ ላይን ኣለና። ኣብዚ መፂና ክንሪኣና፣ ደሓን በዚኣ ክመልሰኩም እየ። ሎንግ ፕረስ ክገብራ፣ ሲምቦል ፕሮፐርቲስ ወይ ድማ ኣድቫንስድ ቪው፣ ኣብዚኣ ታሕተይቲ ኣድቫንስድ ቪው ክንኣቱ ኢና። ኣድቫንስድ ቪው ምስ ኣተና ሕጂ ርኣዩ፣ ኣብዚ ታሕቲ ስፕረድ ኣለና። ፍልልይ እዚ ስፕረድ ሕጂ ኣብ ገሊኦም ናምበርስ፣ ኣብ ገሊኦም ፔርስ ረኣይዎ ማዕረ ክንደይ ዓብዪ ጋፕ ከም ዘለዎ ማለት እዩ። 226፣ ኣብ ገሊኡ 49፣ 60 እናበለ ካብ ፔር ፔር ይፈላለዩ። እዚ ሕጂ እዚ ክልተ ላይን ክንሪኦ ፀናሕና፣ እዚ እዩ ስፕረድ። ሕጂ ኣብ መንጎ እቲ ኣስክ ኤንድ ቢድ ክንብሎ ፀናሕና፣ ኣብቲ መግዝእን ናይ መጫረትን ዘሎ ዋጋታት ፍልልይ ኣብ መንጎ ዘሎ እዩ። ንሱ እንድሕሪ ዓብዩ እቲ ብሮከር ናህና ነዚ ጋፕ እዚ ምስ መላእና ኢና ንሕና ናብ ፕሮፊት ንኣቱ። ስለዚ ዝኾነ ፓየር ማርኬት ክኽፈትን ማርኬት ክዕፆን ከሎ እዚ ስፕረድ እዚ ብጣዕሚ ይዓቢ። ከምኡ እውን ብዙሕ ቮሊዩም ዘይብሎም ፓየርስ፣ ኤግዞቲክ ፓየርስ ዝበሃሉ ኣለዉ ማለት እዩ። ብዙሕ ናይ ዶላር ኢንቮልቭመንት ዘይብሎም፣ ተጠላብነት ናቶም ከዓ ካብቶም ካልኦት ፓየርስ ቁሩብ ውሕድ ዝበለ ዝኾነ እቲ ስፕረድ ናቶም ብጣዕሚ ይዓቢ ማለት እዩ። ትሪእዎ ኣለኹም ሕጂ ኣብቶም ካልኦት ፓየርስ ኣብ ናይ በዓል GBPUSD ገለ ዘለዉ እንተሪእናዮ ብጣዕሚ ታይት ዝኾነ ንርኢ ኣለና። ረኣይዎ ኣብ ላዕሊ EURUSD ኢሉ 33 ኣሎ፣ GBPUSD ከዓ 60 ኣሎ፣ USDJPY 49 ገለ ኣሎ ማለት እዩ። ኣብ ታሕቲ እንድሕር መፂና AUDJPY 226፣ CADJPY 163፣ ከምኡ እናበለ ካብ ፓየር ናብ ፓየር ካሱ እንዳተፈላለየ ይኸይድ ማለት እዩ። ስለዚ እዚ ኸ እንታይ ተባሂሉ ይፅዋዕ? ስፕረድ። ስፕረድ ሕጂ ብጣዕሚ ተራ ኣለዎ ኣብቲ ማርኬት። እቶም ብሮከር ከዓ ካብዚኦም ኮሚሽን ዝወስዱ፣ ንሕና ክንኣቱ ከለና ናብቲ ማርኬት ነዚ ስፕረድ እዚ ካቨር ምስ ገበርናዮ ወይ ድማ ኣብ ፕሮፊት ምስ ኣምፃእናዮ እዮም ንዓና ኣብ ናህና ፕሮፊት ዝህቡና ማለት እዩ። ብኻልእ ኣብዚ ክንመፅእ ኢና ሕጂ እቲ ቀንዲ ንሕና ማርኬት ኣናላይዝ ንገብረሉ ማለት እዩ። ስለምንታይ we are buying ወይ ድማ ስለምንታይ we are selling ሓደ ፕራይስ ኣብዚ ንመፅእ ማለት እዩ። This data እዚ ሕጂ ከም ተራ ቻርት ኮይኑ ክረኣየና ይኽእል እዩ፣ ግን እዚ it is money፣ እዚ ገንዘብ እዩ። ምክንያቱ ሓደ ማርኬት እንድሕር ንሴል ወይ ድማ ንዳውን ይኸይድ ኣልዩ ኮይኑ ሴል ንብሎ ኣለና ማለት እዩ። ሴል ክበሃል ከሎ ከዓ ገንዘብ እዩ ዝኸይድ ዘሎ ማለት እዩ። ንባይ እንድሕር ኮይኑ ከዓ the same story፣ ንባይ ይኸይድ ኣሎ። ስለዚ ከመይ ጌርና ኢና ንሕና ኣብቲ ማርኬት ባይ ኦር ሴል ንብል ክንርኢ ኢና። ስለዚ ከመይ ጌርና ኢና ኣናላይዝ ንገብር ማለት እዩ። ኣብዚኣ ማእከል ክሊክ ብምግባር ኖርማል ታብ ምስ ገበርኩም ኣብታ ቴሌፎንኩም እዛ ከባብ እዚኣ ሰዓት ትመስል ክትመፀና። እዚኣ እንታይ ስራሓ? ታይም እያ ትነግረና። ክንዲ ምንታይ ዝኣክል እዚ ማርኬት እዚ ንባይ ነይሩ ወይ ክንዲ ምንታይ ዝኣክል ንሴል ነይሩ እተርእየና እያ። ስለዚ M15፣ M30፣ H1፣ H4፣ D1፣ W1፣ M፣ N ዝብል ኣሎ። ካብ ደቃይቕ ናብ ሰዓታት፣ ካብ ሰዓታት ናብ መዓልታት፣ ካብ መዓልታት ናብ ሰሙናት፣ ካብ ሰሙናት ናብ ኣዋርሕ እቲ ዳታ ከመይ ከም ዝነበረ ዘርእየና እዩ ማለት እዩ። ስለዚ ነዚኣ ክሊክ ብምግባር B እንተጠዊቐ ሕጂ ዴይሊ ማለት እዩ። ዴይሊ እዚ ማርኬት እዚ መዓልታዊ ከመይ ይኸይድ ኣሎ ሕጂ እንድሕር ርኢናዮ ሓንቲ ካንድል፣ ካንድል እዩ ዝበሃል እዚ ንሪኦ ዘለና ናይ ካንድል ቅርፂ ዘለዎ ምእንቲ ርእሱ ወይ ድማ እዚ ሽምዓ እዚ ሓንቲ ካንድል ፎርም ንክትከውን ሓደ መዓልቲ ወሲድላ ኣሎ ማለት እዩ። ሓንቲ ካንድል ፎርም ንክትከውን ሓደ መዓልቲ ወሲድላ ኣሎ። ስለዚ ሓደ መዓልቲ ክወስደላ ከሎ ንሓደ መዓልቲ ዝኣክል እንድሕር ግሪን ኣልያ ኮይና ከምዚ ንሓደ መዓልቲ ዝኣክል እዚ ማርኬት እዚ ቡልሽ ወይ ድማ ቡልሽ ማለት ቡል ባይ ማለት እዩ። ቢሪሽ ከዓ ዳውን ማለት እዩ። እዚ ሕጂ ናይ ፎሬክስ ላንጉጅ ማለት እዩ። ስለዚ ንሓደ መዓልቲ ዝኣክል እዚ ማርኬት እዚ ቡልሽ ነይሩ፣ ከምኡ እውን ንሓደ መዓልቲ ዝኣክል ቢሪሽ ነይሩ ኢልና ከምዚ ጌርና እቲ ዳታ ኣናላይዝ ንገብሮ ማለት እዩ። ብድሕሪኡ ዊክሊ እንድሕር ጌርናዮ ከዓ the same story። ንኣብነት ኣብ ዝሓለፈ ሰሙን ከመይ ከም ዝነበረ እቲ ማርኬት፣ ኣብ ቅድሚኡ ዝነበረ ከመይ ከም ዝነበረ እቲ ማርኬት ብከምዚ መንገዲ ጌርና ንሪኦ ማለት እዩ። ስለዚ ንሕና እንታይ ኢና ትሬድ ንገብር ዘለና? ገንዘብ ኣይኮናን ትሬድ ንገብር ዘለና፣ ዳታ ኢና ትሬድ ንገብር። ምክንያቱ እቲ ማርኬት እንድሕር ዳታ ናቱ ኣብ ዝሓለፈ ሂስትሪ ናቱ እንድሕር ንሴል ነይሩ ኮይኑ ነዊሕ ግዜ ንሕና ከዓ ሴል ንብል ኣለና ማለት እዩ። ስለዚ ዳታ ኮሌክት ምግባር፣ ዳታ ምፍላጥ ብጣዕሚ ኣገዳስነት ኣለዎ ማለት እዩ። እቲ ዳታ ከዓ ከምዚ ንሪኦ ዘለና ብከምዚ እንዳገበርና ክሳብ ማንዝሊ ማለት እዩ። ሕጂ ንኣብነት እዚ እንድሕር ርኢናዮ ኣብ ነዊሕ ኣዋርሕ ሓንቲ ካንድል ፎርም ንክትከውን ሓንቲ ወርሒ ትወስደላ ማለት እዩ። ስለዚ እዚኦም እንድሕር ቆፂርናዮ እዚ ማርኬት ንላዕሊ ዝኸደሉ ዘሎ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ ን9 ወርሒ ዝኣክል GBP USD ሕጂ GBP ሓይሊ እናወሰኸ ይኸይድ ከም ዘሎ የርእየና ኣሎ። 9 ወርሒ ዝኣክል ኣብ ቡልሽ ወይ ድማ ናይ ባይ መንገዲ ከም ዘሎ የርእየና ኣሎ። ስለዚ ንሕና ንኣብነት ኣብዚ እንከሎ ባይ ኢልናዮ እንትንኸውን፣ ኣብዚ እንከሎ ባይ ኢልናዮ all the way እዚ ከም ዝኸይድ ከሎ we can make a lot of money። The opposite ወይ ከዓ እዚ በዚ ንሪኦ ዘለና ካብ ነዊሕ ግዜ ንክንደይ ኣዋርሒ ዝኣክል በዚ ከዓ ንሴል ይወርድ ነይሩ ማለት እዩ። በዚ እንድሕር ርኢናዮ ከዓ ንነዊሕ ኣዋርሕ ንሴል ይወርድ ነይሩ። ሕጂ ከዓ the opposite ወይ ማርኬት ሕጂ ከምቲ ቀዲመ ክገልፆ ዝፀናሕኩ ብኡ ገይሩ ይጠፍእን ነዊሕ ንሴል ይኸይድ፣ ብኡ ገይሩ ከዓ ልክዕ ከም ዌቭ ማለት እዩ ተመሊሱ ከዓ ነዊሕ ንባይ ይኸይድ ማለት። ስለዚ ኣብዚ ንሪኦ ዘለና እቲ ዳታ ናህና ሕጂ ንባይ ይኸይድ ኣሎ። ኣብዚ ክሊክ ብምግባር ከዓ ነቲ ታይም ፍሬም ኣብ ዝደለናዮ ሰዓታት እንዳቀያየርና ባይ ኤንድ ሴል ኣናላይዝ ክንገብር ንኽእል። ቁሩብ ዲቴል እቲ ናይ ባይ ኤንድ ሴል እንብለሉ መንገድታት ማለት ኖርማል ብናይ ዊክሊ ብናይ ወርሒ ናይ 4 ሰዓት ከምዚ ስለ ዝኸደ ካንድል ኢልና ጥራሕ ንኣትዎ ኣይኮነን፣ ግን ኦቨርኦል እቲ ኣይድያ ንክህልወና ስለ ዝደለኹ እየ ማለት እዩ። ብኻልእ ኣብዚ ክንመፅእ ኢና። ባላንስ፣ ኢኩዊቲ፣ ፍሪ ማርጅን ከምኡ እውን ማርጅን ለቨል ዝበሃሉ ኣለውና። ባላንስካ ክንደይ ዲፖዚት ጌርካ ከም ዘለካ ዘርእየካ እዩ። ኢኩዊቲ ናትካ ከዓ ማርኬት ከፊትካ ኣለካ ናብ ፖዘቲቭ ወይ ናብ ኔጌቲቭ ክኸውን ይኽእል እዩ። ፍሎት ይገብር ኣሎ ወይ ድማ ካውንት ይገብር ኣሎ። ምክንያቱ ሓደ ማርኬት ክሳብ ዘይዓፀናዮ፣ መፂእካ ንስኻ ክሳብ ዘይዓፀኻዮ ናብ ዝኾነ ናትካ ኣይኮነን፣ ስቲል ፍሎት እዩ ዝገብር ዘሎ። ክትዓፅዎ ኣለካ። ሉዝ ገይረ ወይ ድማ ጌን ገይረ ክትብል እንተኮይንካ እቲ ማርኬት ክሎዝ ክትብሎ ኣለካ፣ ወይ ድማ እቲ ሰት ዝገበርካዮ ቴክ ፕሮፊት ወይ ስቶፕ ሎስ ኣውቶማቲካሊ ባዕሉ ክዓፅወካ ኣለዎ። ስለዚ እዚ ኢኩዊቲ ከዓ ፕላስ ወይ ማይናስ ናይቲ ዋትኤቨር ፍሎት ዝገብር ናትካ ሕሳብ ዘሎ ናቱ ማይናስ ምስ ገበርካዮ እቲ ኢኩዊቲ ዝቁፀር። ፍሪ ማርጅን ከዓኒ ኣብ ማርኬት ካልእ ክትከፍተሉ ትኽእል ፖዚሽንስ ብዙሕ ባይ ኤንድ ሴል፣ ባይ ኤንድ ሴል፣ ባይ ኤንድ ሴል ኢልካ ብዙሕ እንድሕር ከፊትካ ኣለካ ኮንካ እቲ ማርጅን ናትካ ናብ ማርኬት ክትወካ ዝኽእል ማርጅን ይውዳእ እሞ ኖ ማኒ፣ ካልእ ፖዚሽን ክትከፍት ኣይትኽእልን ኢኻ። ክትከፍት ተኮይንካ እቶም ተኸፊቶም ዘለዉ ፖዚሽንስ ካብኦም ክትዓፁ ክትክእል ኣለካ ማለት እዩ። ኣብዚ ግን ዝተኸፍተ ስለ ዘይብልና ማርጅን ናህናን ባላንስናን ኢኩዊቲናን ሓደ ዓይነት ኣሎ ማለት እዩ። ደ ሞመንት ኣነ ክሊክ ገይረ ዝጅምረሉ ትሬድ ክገብር ግን እቲ ኢኩዊቲ፣ እቲ ማርጅን ብኡ መሰረት ይጎድል ማለት እዩ። ምስ ከፈትኩ ከዓ ካልእ ዝመፀኒ ኣሎ፣ ማርጅን ወይ ድማ ፍሪ ማርጅን፣ ማርጅን ለቨል ዝበሃሉ ዝውሰኽዎም ኣለዉ። ነዚኦም ሰለስተ ማለት እዩ። ፕራክቲካል ሶኒ ክትርእይዎ ትኽእሉ ኢኹም። እሱ ከዓ እቲ ማርጅን ሕጂ እንታይ እዩ? ክሊክ ክትገብር ክትጅምር ከለኻ ብሮከር ናትካ፣ እቲ ብሮከር ኣውቶማቲካሊ ዕርቡን እዩ ዝወስድ። ተወሰነ ካብዚአን 100,000 ዘለዋ ሕጂ maybe በቲ ሎት ሳይዝ እንድሕር ዓበ ኣትየ ዓብ ዝኾነ ማርጂን ክወስድ ይኽእል እዩ። እንድሕር ስሞል ማርጂን ሎት ሳይዝ ይጥቀም ኣለ ኮይና ስሞል ዝኾነ ማርጂን ክሕዝ ይኽእል እዩ። እዚ ሕጂ ዕርቡን ሒዙ ኣሎ ማለት እዩ። ስለዚ ነታ ማርኬት ክዓፅዋ ከለኹ እታ ፖዚሽን ግን ኣውቶማቲካሊ ተወሲድዎ ዝፀንሐ ንዓይ ሽፍት ገይሩ ይመልሰለይ ማለት እዩ። ስለዚ እዚአን እተን ናይ ከመይ ጌርና ሜታ ትሬደር 4 ንጥቀመላ እንታይ እያ ኤቭሪቲንግ እዚኣ ማለት እዩ። ካልእ ከመይ ጌርና ኢና እቲ ሪል ኣካውንት ምዝናህና ዴሞ ምዝናህና MT4 ኮኔክት ንገብሮ ከዓ ክርኢ ናብኣ ከለና ኣብዚኣ ክሊክ ብምግባር ማኔጅ ኣካውንት፣ ብፍላይ እዚኦም ሕጂ IC ማርኬት ከፊተልኩም ዝፀናሕኩ ማለት እዩ። ኣብዚኣ ማኔጅ ኣካውንትስ ትብል ኣላ። ኣብዚኣ ማኔጅ ኣካውንትስ ክሊክ ምስ ገበርናዮ ኣብ ላዕሊ ፕላስ ኣይከን ኣላትና። ኣብዚኣ ፕላስ ኣይከን እዚኣ ክሊክ ንገብር እሞ ሎጊን ቱ ኣን ኤግዚስቲንግ ኣካውንት ትብል ኣላትና። ኣብዚኣ ሎጊን ቱ ኤግዚስቲንግ ኣካውንት ክሊክ ምስ ገበርና ኣፕሩቭ ምስ ገበሩልና እቶም ብሮከር ናህና እቲ ናህና ID ምስ ሰደድናሎም ሰርቨር ሎጊን ኤንድ ፓስወርድ ዘለዋ ሓንቲ ኢሜይል ክሰዱልና እዮም። ሽዑ ንዓ ኮፒ ጌርና ነታ ሰርቨር ኣብዚኣ ነእትዋ፣ ኣብዚኣ ናይ ብሮከር ኣብዚኣ ምስ እተናያ ክሊክ ጌርና ፔስት ንብላ። ድሕሪኡ እተን ፓስወርድ ኤንድ ሎጊን ኣብዚኣ ነእትወን ስትሬት ኣወይ ሽዑ እታ ኣካውንት ኣብዚ ክትመፀና እያ ማለት እዩ። ስለዚ ኣብዚ ክትመፀና እያ። ኣብዚ ሊስት ዝመፅያትና ኣላ፣ ኣብዚ ክትመፀና እያ ኣብ ትሕቲ እታ ናይታ ዴሞ። ሽዑ ንዐን እንዳቀያየርና ነታ ላዕለወይትን ታሕተወይትን ክሊክ እናገበርና ኣብቲ ማርኬት እቲ ኣይዲያ ኩሉ ሓደ ደሴሚ ጥራሕ እንዳቀያየርና ኢና ትሬድ ንገብር ሽዑ ማለት እዩ። ስለዚ ከምዚኣ ጌርና ንሪኣ። ስለዚ እዚኣ how we use MT4 እዚኣ ትመስል። ዝኾነ ሰብ ከዓ ቅድሚ ኣብቲ ንገብሮ ኣካዳሚ ቅድሚ ምእታውኩም ነዚኣ ቪድዮ እዚኣ ፕሮፐርሊ ክትርእይዋ ኣለኩም። ሪከርድ ዝገብራ ኣለኹ፣ ሸር ክገብረልኩም እየ። ደጊምኩም ነዚኣ ፕራክቲስ ብምግባርካ ነዚኣ ማስተር ነብላ። ምክንያቱ እዚኣ እያ ቢዝነስና። ዝኾነ ሰብ ምሽ ናይ ተወሰነ ሬስቶራንት ድዩ ካልእ ድዩ ዋትኤቨር ቢዝነስ ይኸፍት ኣሎ። ኣብዚኣ ብዝመፃእናላ ከዓ እዚኣ MT4 እያ እታ ናህና ቢዝነስ። እዚኣ we can make ክንድቲ ዝደለናዮ ኣማውንት፣ we can make ካብዚኣ ንሪኣ ዘለና ጥራሕ we can make millions ማለት እዩ። ስለዚ እዚኣ ቢዝነስና ከም ምኳና ክንፈልጣ ክንክእል ኣለና። How it works properly እዚኣ ክንፈልጣ ኣለና። እዚኣ ምስ ፈለጥና ኢና ሽዑ ኣብቲ ከመይ ጌርና ኢና ሴል ንብል ወይ ባይ ንብል ኣብቲ ኣናላይዝ ንመፅእ። ስለዚ ኣብዚኣ ዝኾነ ዘለኩም ሕቶ ክትመፁኒ ትኽእሉ ኢኹም። ነዚኣ ወዲና ኣብ ካልእ ከዓ ኣብ ናይ ትሬዲንግ ቪው ክሳብ ንመፅእ፣ ኣብ ናይ ትሬዲንግ ቪው ከመይ ጌርና ንጥቀመሉ ኣብኣ ክሳብ ንመፅእ ማለት እዩ። ያ፣ ሶ ዝኾነ ሕቶ እንድሕር ሃልይኩም ብዛዕባ እዚኣ you are most welcome። ያ፣ ከምቲ ናይ ቅድሚ ሕጂ ዝበልና ሜቢ ኣብቲ ኦሪጂናል ትሰርሕ ትኸውን ድሓረ ተሽሙ ምስ ገበርና እምበር ናብቱ MT5 ገለ ትሰደካ ዘላ ሳብ ሕጂ ኣብ ኣይፎን። ኦኬ፣ ኣይፎን ኢኻ ትጥቀም። ኣይፎን let me double check ክገብር፣ የውፅኦማ ነይሮም ግን ሕጂ መሊሶም ኣለዉ። It is the same ምስ MT5፣ no problem። ዋላ ብ MT5 the same እቲ ፕሮሲጀር ጥራሕ ኣብኣ እውን ፕራክቲስ ክትገብር ትኽእል ኢኻ። ብድሕሪኡ ኣብቲ ኣካውንት ክንከፍት ከለና ጥራሕ instead of MT4 MT5 ኢልና ክትከፍቶ ኣለካ ድሓር ኣብቲ ሪል ክንመፅእ ከለና ማለት እዩ። ኦኬ። ያ፣ ስለዚ ካልእ ዝኾነ ሕቶ እንድሕር ኣሊና ኣብ ትሬዲንግ ቪው ቅድሚ ምሕላፍና ማለት እዩ። ኣብዚኣ ሓቶ ኣሎ። ዌልካም፣ ዌልካም። እቲ ኣብዚ ዲፈረንት ካረንሲ ንሪኦ ኣለና ሕጂ ንኣብነት ምሽ እቲ ፔርስ ንሪኦ ዘለና። ሕጂ ግን እቲ ዘእተናዮ ገንዘብ ሲ ምዚ ማች ይገብር ኣሎ ወላ ኣይገድስን? ሕጂ ናብቲ USD ኣቲኻስ ዩሮ GD ማስ ናይ ፓውንድ ምስ ጃፓኒዝ ገለ ትሬድ ክትገብር ትኽእል ኢኻ ማለት ድዩ ዋላስ ከመይ እዩ? ኦኬ፣ ጉድ ኮስችን። ተረዲኤካ ኣለኹ። ኦፍ ኮርስ ሕጂ እቲ ቤዝ ካረንሲ ናትካ፣ ቤዝ ካረንሲ ትኸፍቶ ዘለኻ USD ከፊትካ ኣለኻ፣ ግን ኣብ ዝኾነ ማርኬት ካብዚኦም ክትከፍት ትኽእል ኢኻ። ዋትኤቨር ዝኾነ ፔር ክትከፍት ትኽእል ኢኻ። ስለዚ እስኻ ዩሮ USD፣ ዩሮ ሸጥካ USD ትገዝእ ኣለኻ ንኣብነት። እቲ ዝገበርካዮ ፕሮፊት ካብቲ ናትካ ብሮከር ኣውቶማቲክ ባዕሉ ካልኩሌት ገይሩ በቲ ዶላር ናትካ፣ እቲ ናትካ ካረንሲ ስለ ዘሎ ብዶላር እዩ ዝኸፍለካ። ስለዚ it is not mean ናይ ዶላር ኣካውንት ስለ ዝኸፈትካ ወይ ናይ ዩሮ ወይ ናይ ፓውንድ ስለ ዝኸፈትካ ዩሮ ወይ ፓውንድ ጥራሕ ትሬድ ክትገብር ኣይኮነን። ዋትኤቨር ካረንሲ ብዝደሎ ትሬድ ክትገብር ትኽእል ኢኻ። ኦኬ፣ ክሊር። ኦኬ፣ የስ ሱዛን። መድሓዊ፣ ኣብዚኣ ናይ ሪስክ ማናጅመንት ክንገብር ከለናስ ክንድዚ ፒፕ ክንወስድ ኣለና ገለ ንብል። ሕጂ እቲ ፒፕሲ ኣይና እዩ ማስ ብኸመይ ክንፈልዮ ንኽእል እቲ ዓቐን ናይ ፒፕ? ኦኬ፣ ጉድ ኮሽን። ሶ ብዝያዳ ኣብ ትሬዲንግ ቪው ምስ መፃእኩ ከሪአኩም እየ። ኣብዚ ግን ንኣብነት ኣብዚኣ ዘላ ቁፅሪ ትረኣየኩም ኣላ? የስ። 0.85889። ያ፣ ኣብዚኣ ባይ ኢልካ ኣለኻ ንበል። ኣብዚኣ ባይ ኢልኪ ወይ ባይ ኢልካ ኣለኻ፣ ማርኬት ስትሬት ኣወይ ኣብዚኣ በፂሓ ኣላ፣ 0.86573። ሶ what is the difference? ፍልልይ ኣብ መንጎ እዚኣ ቁፅሪ እዚኣን ኣብ መንጎ እዚኣ ቁፅሪ እዚኣን ዘላ እንድሕር ኣጉዲልናያ፣ 89 ኣላትና በዚ፣ በዚ ኸ 57 ኣላ። እዚኣ እንድሕር ማተማቲካል ኣብቲ ትሬዲንግ ቪው፣ ሕጂ ንምንታይ እየ ትሬዲንግ ቪው ትብለኩም? እዚ ሩለር ስለ ዘላ ከርእየኩም እየ ኖርማል ሜጀር ክንደይ ፒፕ ምዃኑ። እንድሕር ኣብ ቴሌፎንኩም ኮንኩም ግን ማኑዋሊ ሳብትራክት፣ እዚ ናምበር እዚ ኣጉድልዮ ካብዚ ናምበር እዚ ካብቲ ዝኣተኹሉ፣ ሽዑ ፍልልይ 20 ዲ ክመፅእ 30 ዲ ክመፅእ እሱ እቲ ፒፕ። ሶ 30 ፒፕ እንድሕር መፅዩ ማልቲፕላይ እቲ 30 ፒፕ ማልቲፕላይ ብ0.1 እንድሕር ኣቲኺ ኣለኺ ኮንኪ፣ ብ1 እንድሕር ኣቲኺ ኣለኺ ኮንኪ፣ ብ0.01 እንድሕር ኣቲኺ ኣለኺ ኮንኪ፣ ሽዑ ናብ ማኒ ኮንቨርት ትገብርዮ። ግን ፒፕ ዝበሃል ዘሎ this is the difference between this number and this number፣ እቲ ማርኬት ዝኣተኽዮን እቲ ማርኬት ዝወፃእኩሉን ዘሎ ፍልልይ what we call ፒፕ። If it makes sense. Yeah. Need clearly more. It's okay. ሰላም። የስ፣ የስ፣ ሓድጉ። መዳ፣ ከመይ ውዒልኩም? የቐንየልና፣ ብጣዕሚ ኢና ነመስግን። እታ ናይ እታ ኖርማል ሎጂክ፣ ካብታ ሎጂክ ክብገስ ድልየሲ፣ ሕጂ ኩሉ ግዜ ንላዕሊ ከይድ ከሎ ኢና ባይ ንብል። ንታሕቲ ክወርድ ከሎ ሴል ንብል ማለት እዩ። ሕጂ እታ ሎጂክ ከዓ ኣብ ክቡር ከሎ ንሸይጥ፣ ኣብ ሕሱር ከሎ ከዓ ንገዝእ፣ ምሽ? ያ። እታ ሎጂክ ግን እንዳኸበረ ይኸይድ ኣሎ ማለት ኣይኮነ። ኣፕ ክብል ከሎ ሲ እቲ ግራፍ ማለት እዩ። ኦኬ፣ ሕጂ ኣብ ፎሬክስ እንታይ እዩ? You are not keeping እቲ ኮንሰፕት ክንርድኦ ዘለና ሕጂ ሓድጉ። ንኣብነት እዚኣ ማርኬት እዚኣ ንላዕሊ ክቅፅል እዩ እቲ ፕራይስ፣ ኢኮኖሚ እዩ ብሓፈሻ። እዚ ካረንሲ እዚ ንባይ ይኸይድ ኣሎ፣ ዋግኡ ይውስኽ ኣሎ፣ እቲ ፓውንድስ ዋግኡ ይውስኽ ኣሎ እንድሕር ንብል ኮይና፣ ኣብዚ ከሎ ገዚእናዮ ኣለና፣ እንዳወሰኸ ክኸይድ ከለካ ፕሮፊት እናገበርና ንኸይድ። ያ። ኦኬ፣ ቡሊሽ ክንገብር ከለና ሲ እታ መበገሲትና መግዝኢት ናይ ማለት ድዩ? እዎ፣ ቡሊሽ ክንከይድ ከለና መግዝኢትና እኮ ሓሲሩ ከሎ ኢና ንገዝኦ ዘለና። እታ መበገሲትና ማለት እዩ። እዎ፣ መበገሲትናስ ሓሲሩ ከሎ እዩ። ያ። ሽዑ ንላዕሊ እናኸደ ከሎኻ ብኡ መሰረት እንዳወሰኸ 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 ዋጋ ክኸይድ ከሎ ፕሮፊት እናገበ። ሕጂ ንስኻ ስለምንታይ እዩ ክውስኽ እቲ ማርኬት እዩ እቲ ዘድልየካ፣ እቲ ኣናላይዝ፣ እቲ ቴክኒካል ኣናላይዝ፣ ሳፖርት ወይ ሬዚስታንስ ቀፂልና ክንመፆ ኢና፣ ወይ ድማ እቲ ሳፕላይ ኤንድ ደማንድ ዘሎ ኣበይ ዘሎ እንድሕር ኣፅኒዕካዮ ርኢኻዮ፣ እቲ ማርኬት ንቡሊሽ ወይ ንባይ ይደፍእ ከም ዘሎ፣ ንባይ ክኸይድ ምዃኑ እንድሕር ገለ መፅናዕቲ ጌርካ ኣለኻ ኮንካ ኢኻ ባይ ኢልካዮ ዘለኻ፣ ንላዕሊ እናኸደኻ ፕሮፊት እናገበርካ ትኸይድ። ብድሕሪኡ ከዓ ክጎድል ወይ ሴል ክኸይድ ክዳሎ ከሎ፣ እቲ ማርኬት ሴል ክጅምር ከሎ፣ ሓሰረ ዘይኮነስ ክሓስር ከሎ፣ ክሓስር ክጅምር ከሎ ገዚእካ ኣለኻ፣ እንዳሓሰረ ክኸይድ ከሎ ፕሮፊት እናገበርካ ትኸይድ ማለት እዩ። ሕጂ እታ መበገሲትናስ ወይ መግዝኢትና ወይ መሸጠት ኢና። ንኣብነት ሕጂ ኣብዚኣ ብሉ ኣብዛ ግራፍ ሒዝካያ ዘለኻ ሲ እዛ ዓባይ መንሶዳ እዛ ካንድል እዛ ብሉ ዘላ እዛ ግሪን፣ ሶሪ፣ እዛ ግሪን ክብል እያ። ሕጂ ኣብ ታሕቲ እንድሕር ኣበጊስናያ እታ ናትና ስራሕ ሕጂ ንላዕሊ ቡሊሽ ትድይብ ኣላ ማለት እንዲ። ሕጂ ኣብ ታሕቲ እታ ፕራይስ ናትና ኣላ ገዛእና ኣላ ማለት እዩ። ንላዕሊ ክወስኽ ከሎ which is ባይ ኢና ንብል ኣለና መስለኒ ምሽ? ላዕሊ ሕጂ ፕራይስ ኣፕ እንዳገበረ ከይድ ከሎ ባይ እንዳገበርና ንኸይድ ኣለና ማለት እንዲ ምሽ? ባይ እንዳገበርና ንኸይድ ኣለና፣ ምስኡ ንኸይድ ኣለና። እንዳገዛእና ንኸይድ ኣለና። እንዳገዛእና ኣብዚኣ ገዚእና ኣለና። ሓንሳብ ምስ ገዛእካዮ እኮ you don't have to buy every እንደ ባይ ባይ እናበልካ ይኮንካ እንትኸይድ። ኣብ ሰርቴን ቦታ ባይ ምስ በልካ you have to keep it ተወሰነ ዲስታንስ ክሳብ ዝኸይድ፣ ተወሰነ ፒፕስ ክሳብ ዝውስኽ። ባይ ጌርካ ኣለኻ። የስ። ኦኬ፣ ሕጂ ንላዕሊ ክድይብ ከሎ ማለት ብዓቐን ቫልዩ ድዩ ዝውስኽ ዘሎ ዋላ ብኣማውንት ሳፕላይ ድዩ ዝውስኽ ዘሎ ወይ ዲማንድ ገለ ዓይነት? ኦኬ፣ ሕጂ እሱ ደማንድ ፀኒሕዎ ኣብ ታሕቲ ኩሉ ግዜ። ሕጂ ክውስኽ ከሎ ሓደ ነገር እንታይ መሲልካ፣ ደማንድ ሃይ ኣሎ፣ ሳፕላይ ግን የብሉን። ሕጂ ደማንድ ሃይ ስለ ዘሎ ንስኻ ከዓ ኣብቲ ታሕቲ ከሎ ሒዝካያ ስለ ዘለኻ you are keeping it፣ ኪፕ ጌርካያ ኣለኻ። እንዳወሰኸ ከይድ ከሎ ቫልዩ እናወሰኸልካ ከይድ ኣሎ። ብድሕሪኡ ኣብቲ ሳፕላይ ዝበዝሓሉ ግዜ ምስ በፅሐ እንታይ ክትገብር ኣለካ? ፕሮፊትካ ትወስድ ትወፅእ ኣለኻ ካብ ማርኬት። ዋይ? ምክንያቱ ብዙሕ ሳፕላይ መፂኡ ኣሎ። ስለዚ ተቐይርካ ከ ሽዑ እንታይ ትኸውን? ሳፕላየር ትኸውን። ምስቶም ሳፕላየርስ ባይ ሴል ትብል በቲ ፕሮፊት። ሕጂ እቲ ኣድቫንቴጅ ናይ ፎሬክስ ጋይስ፣ ምክንያቱ ብከምዚ ጥራሕ ገሊፅካ ዝውዳእ ኣይኮነን። ቁሩብ ዕሙቕ ዝበለ ንእሽተይ ግዜ ከድልየኩም እዩ። ግን it is a lot of resource ባይ ክትብል ውዒልካ ኣብዚ ንስኻ፣ ምክንያቱ ደማንድ ጥራሕ ሳፕላይ ከም ዘይብሉ ስለ ዝረኣኻ እዚ ማርኬት እዚ ከይድካ ኣለኻ። ኣብቲ ላዕሊ ምስ በፅሐኻ፣ ኣብቲ ሳፕላይ ዝበዝሓሉ ግዜ ምስ በፅሐኻ ኦረዲ ፕሮፊት በቲ መክሰብ ጌርካ ወፂእካ ኣለኻ። ሳፕላየርካ ትቕየር፣ ሴል ትብል። ካብዚ ኸ ሴል ኢልካ ኸ ንታሕቲ ክወርድ ከለኻ ምስቶም ሳፕላየርስ ገንዘብ እናገበርካ ትኸይድ። መድሃዊ ሶሪ፣ ከምዚ ግዜ ዳቕትለልኩም ከይሎ ኣሕዋት እምበረይ። ሕጂ ተረዲኣትኒ ከም ዘላ ንላዕሊ ክድይብ ከሎ ሲ እቲ ኣማውንት ኦፍ ቫልዩ ናይቲ ገንዘብ ደይኮና ንዕቅን ዘለና ሲ እቲ ኣማውንት ኦፍ ናይቲ ሪሶርስ፣ ሎ ኦፍ ሪሶርስ ዝበልካ እቲ ሳፕላይ ኤንድ ዲማንድ እዩ እቲ ደሪእና ዘሎ ንላዕሊ ኣፕ ክንደይ ኣፕ ገይሩ ክንደይ ዳውን ገይሩ። ኦኬ፣ እሞ ሕጂ ኣባ ክትሕዘኒ ኣለካ ሓድጉ። እንድሕር ደማንድ መፀልዩ ኮይኑ እኮ ቫልዩ ናይቲ ካረንሲ ድውስኽ ዘሎ። ያ፣ ሹር ሹር፣ ያ። የስ፣ ሕጂ ዋይ ስለምንታይ ቫልዩ ናቱ ውስኽ ኣሎ፣ ስለምንታይ ደማንድ ይኸውን ኣሎ እንድሕር ኢልካኒ፣ ይሰኣን ስለ ዝኾነ ነገር እንድሕር ተሳኢኑስ ዋግኡ ይውስኽ። Am I right? ያ፣ ሹር፣ ያ። ሕጂ ፓውንድ ንኣብነት ፓውንድ USD እዚኣ ከም ዝንወስዳ ዘለና፣ ሶሪ፣ ፓውንድ USD ከም ዝንወስዳ ዘለና እንድሕር ፕራይስ እናወሰኸ ይኸይድ ኣሎ ኢልና፣ ይሰኣን ስለ ዘሎ ወይ ድማ እቲ ኢኮኖሚ ናቶም ይዓቢ ስለ ዘሎ፣ ሞር ጠለብ ረክብ ስለ ዘሎ እቲ ዋጋ ናይቲ ካረንሲ እንዳወሰኸ ዝኸይድ ዘሎ። ስለዚ ደማንድ ክውስኽ ከሎ ቫልዩ ናይቲ ካረንሲ ወይ ቫልዩ ናይቲ ሃገር ኢኮኖሚኻ ይውስኽ ኣሎ ማለት እዩ። ያ። ኦኬ፣ ሶ ካልእ? ነዳ ኣብቲ ቴክ ፕሮፊት ወይ እቲ ቴክ ፕሮፊት ክትቅይሮ ትኽእል ሓንቲ ግዜ ፊክሳ ምስ ገበርካዮ፣ ንኣብነት ፅቡቅ ከይተሪኢኻዮ ወይ ከዓ ኣብቲ ጥቁ ከይበፅሐ ከሎ ክምለስ ተሪኢኻዮ ክታውፅኦ ትኽእል ዶ ወይስ በታ ሓንቲ ግዜ ፊክሳ ገበርካዮ ኢኻ ትኸይድ? ኦፍ ኮርስ፣ ኦፍ ኮርስ፣ ያ። ኣብዚኣ ኣቲኻ ኣለኻ፣ ያ፣ ኣብዚኣ ኣቲኻ ኣለኻ፣ ባይ ኢልካ ኣለኻ። ቴክ ፕሮፊት ናትካ ኣብዚኣ ጌርካያ ኣለኻ ንብል። ስለዚ ማርኬት ግን ኣብዚ ናትካ ፕሮፊት ከይሃረመ ከይበፅሐ ኣብዚ ክምለስ፣ ንኣብነት በዚያ ዘላ ኤግዛምፕል ንውሰዳ፣ ሕጂ ብዚ ሴል ክምለስ ትሪኡ ኣለኻ። You can close it manually. ማኑዋል ክሎዝ ትገብሮ። ብካልኣይ ነገር ቴክ ፕሮፊት ናትካ ኣብዚኣ ጌርካያ ኣለኻ ንበል። እዚ ማርኬት እዚ ብታሕቲ ኣሎ፣ ንላዕሊ ፅቡቅ ክኸይድ እንድሕር ርኢኻ ኣለኻ ኮይንካ you can move፣ ሞዲፋይ ትገብሮ፣ ኣብዚኣ ተምፅኣ ማለት እዩ። ሕጂ እዚ ናይ ፎሬክስ to be honest guys ንክስታይ ኢለ ኣይኮንኩን ክንርድኦ ዘለና ብጣዕሚ ኣድቫንቴጅስ ኣለዎ። ሕጂ ረ ስቶፕ ሎስ መታን ዝበዝሐ ነገር ሉዝ ከይንገብር ስቶፕ ሎስ ንገብረሉ ባይታ ፈጢሮምልና ኣለዉ። እዚ ጌን ንገብረሉ ቦታ ከዓ ደቂስና ከለና ንኣብነት ለይቲ እቲ ማርኬት ክኸይድ ሓዲሩ መታን ሚስ ከይንገብሮ ቴክ ፕሮፊት ንገብረሉ ባይታ ፈጢሮምልና ኣለዉ። ሎት ሳይዝ ናህና ብክንድዚ እቶ ኢሉ ደገድደና የለን። በቲ ንሕና ንደልዮ ፕሬፈራብል ዝኾነ ኣማውንት ክንኣቱ ከም ንኽእል ኣብዚ ገይሮምልና ኣለዉ። ደቂስና ከለና እቲ ማርኬት መታን ሚስ ከይንገብሮ ከዓ ኣብዚ ፐንዲን ኦርደር ጌርና ሰት ኣፕ ጌርና ንገድፎ ኣዳልዮምልና ኣለዉ። ሕጂ ማዕረ ክንደይ ሪሶርስ ከም ዘለዎ ኣብ ፎሬክስ ንኸረዳእኩም ስለ ዝደለኹ እየ። ንኣብነት ካልኣይ ነገር ኣብዚ እኸብር ኣሎ ባይ ትብል፣ ሓስር ኣሎ ሴል ትብል፣ ብክልተ ቱ ዌይስ ማለት እዩ። ናብ ልክዕ ከምዚ ናይ ፈተሪኖ ካብ ናብ ትመላለስ ማለት እዩ። ንቕድሚት ንድሕሪት ኣብ ኣውቶቡስ ትኸይድ ልክዕ ከምኡ እዩ። እዚ ከዓ ኣብቲ ባይ ኢልካ ፀኒሕካ ናብዚ ትምለስ፣ ካብቲ ሴል ኢልካ ናብዚ ትመፅእ። ከምኡ እዩ ናይ ፎሬክስ which is the best opportunity ማለት እዩ። ኣብ ካልእ ኣብነት ስቶክ እንድሕር ወሲድና እንድሕር ንኢንቨስትመንት ኢልና ባይ እንድሕር ኢልናዮ we have to wait ማርኬት ክዓብየልና። By any reason እንድሕር ማርኬት ንሴል ኸይድ ኣልዩ ኮይኑ we have to close loss ማለት እዩ። ኣብዚ ግን ወይ ድማ ማርኬት እንድሕር ፎል ይገብር ኣልዩ ኮይኑ ይጎድል እንድሕር ኣልዩ ኮይኑ ሴል ትብል፣ ሴለር ኮይንካ you can make money። እንድሕር ንላዕሊ ይኸይድ ኣልዩ ኮይኑ ከዓ ባይ ኢልካ you can make money። ስለዚ እቲ ዲፈረንስ ምስ ካልእ ኣሰትስ ኣብ ፎሬክስ እዚ እቲ ፅባቐ እዩ ማለት እዩ። ያ ካልእ ቁሩብ ክዛረበላ ዝደሊ እንታይ ኣሎ? እቲ ምንጪ ናይ ፎሬክስ ማለት እዩ። ፎሬክስ ከምዚ ኖርማል ሕጂ ብዚ ብMT4 ብገለ ጌርና ስለ ንትንክፎ ዘለና ከምዚ ንእሽተይ ዓውዲ ወይ ንእሽተይ ኢንዳስትሪ ጌርኩም ክትወስድዎ ትኽእሉ ኢኹም። But it is not the biggest industry in the world። እቲ ዝዓበየ ኢንዳስትሪ ኣብ ዓለም ክሳብ 7 ትሪልዮን a day። Imagine guys, 7 trillion a day ኤክስቸንጅ ገይሩ ክውዕል ዝኽእል ኢንዳስትሪ። ኣበይ ኣሎ እቲ ገንዘብ እንድሕር ኢልና፣ እዚ ብምሉእ ባንክታት ዘሎ፣ እዚ ብምሉእ ኮመርሻል ንግድታት ዝግበረሉ ኩሉ ፎሬን ኤክስቸንጅ ማለት እዩ፣ ኣብኡ እዩ ዝውዕል። ስለዚ 7 ትሪልዮን a day ኤክስቸንጅ ገይሩ ክውዕል ዝኽእል ሓደ ዝዓበየ ናይ ዓለምና ኢንዳስትሪ ምዃኑ ፎሬክስ ኩሉ ሰብ ክግንዘቦ ክኽእል ኣለዎ። ቀሊል ኣይኮነን፣ ብጣዕሚ ኤክስትሪምሊ ቢግ ማለት እዩ። ብምሉኡ እዚ ኩሉ መካይን ሳፕላይ ዝገብር ካምፓኒታት፣ እዚ ብምሉኡ ፉድ ስታፍ ሳፕላይ ዝገብር ካምፓኒታት፣ እዚ ብምሉኡ ናይ ንግዲ ልውውጥ ዘሎ ዝካየድ እንታይ እዩ እንተኢልና ፎሬክስ፣ ንሱ እዩ እቲ ፎሬክስ ዝበሃል። ሶ ከምዚ ንእሽተይ ዓውዲ ጥራሕ ጌርና ከይንሓስቦ ናይ ዓለምና ዝዓበየ ኢንዳስትሪ ምዃኑ ኩሉ ሰብ ክርድኦ ኣለዎ። Thank you. ካልኣይ ነገር እቲ ኣድቫንቴጅ ናቱ ከዓ everywhere in the world ንዝኾነ ሰብ ኣብ ዝኾነ ዓለም ይሃሉ it is open as long as እቲ ጥቕሚ ናይ ሓገዝ ናይ ኢንተርነት ጥራሕ ይሃልወና እምበር ኤቭሪዌር ኣብ ዝኾነ ዓለም ኣብ ዝኾነ ቦታ ኮይንካ ክስራሕ ዝኽእል ዓይነት ቢዝነስ እዩ። ቀሊል ቢዝነስ ግን ኣይኮነን፣ ፍልጠት የድልየካ፣ ፅቡቅ ጌርካ ምርድኡ፣ ፅቡቅ ጌርካ ምፍላጡ ከዓ የድሊ ማለት እዩ። በዚ ኣጋጣሚ ዝኾነ ሰብ ኢንቫይት ገይሩ ኣብዚ ናተይ ኣካዳሚ ወይ ኣብዚ ሓበሬታ ሂብኩም ክኸውን ይኽእል እዩ። You have to feel free ግን ኩሉ ብዝኾነ ከምቲ ናይ ካልኦት ካምፓኒታት ናይ ኔትወርኪን ናይ ገለ ዝስርሓሉ ካምፓኒታት ሰብ እንተምፂእካ ክንድዚ ኮሚሽን ገለ ዝበሃል ብኸምኡ መንገድታት ጌርኩም ከይትርድእዎ። ዝኾነ ሰብ እንድሕር ሊንክ ናተይ ሰዲድልኩም እቲ ናይ ነብስና ጥቕሚ ወይ ነብስና ፍልጠት ኢልና ኢና ሸር ንገብሮ እምበር ዝኾነ ናይ ኔትወርኪን ወይ ድማ ኮሚሽን ኣልይዎም ኣይኮነን። እቶም እቲ ሊንክ ዝሰዱልኩም ሰባት ክትርድኡለይ ማለት እቶም ተኣትዉ ዘለኹም። Thank you. Yeah, most welcome. Okay እሞ I think እዚኣ ናይ MT4 ኣብዚኣ ወዲና ኣለና። ብዝያዳ ኣብ ዩቲዩብ ኬድኩም እውን ናይ መድሃንያ በረኸት ኢልኩም እቲ ቪድዮታት ኩሉ ስለ ትረኽብዎ ተወሳኺ ፕራክቲስ እንዳገበርኩምሉ ክትከዱ ትኽእሉ ኢኹም። ካልኦት እውን ጆይን ክትገብሩና ትደልዩ፣ እቲ ናተይ ሜንተርሺፕ ወይ ናተይ ኣካዳሚ ጆይን ክትገብሩና ትደልዩ ከዓ ኮንታክት ግበሩኒ፣ ፀሓፉለይ። ቴሌፎነይ ኣሎ ናይ ዋትሳፕ። ካብ ሶሉስ ክሳብ ዓርቢ ላይቭ ምሳና ትሬድ ትገብሩ ማለት እዩ። ከምኡ እውን ኣነ ጥራሕ ዘይኮንኩን ካልኦት ሓያላት ትሬደርስ ኣለዉ ምሳና፣ ናቶም እውን ብዙሕ ሓገዛት ኣለና። ሶ ያ፣ ናይ ሎማዓንቲ እዚኣ ናይ MT4 ኣብዚኣ ክንውዲ ኢና። ሶሪ መዳ፣ ኣለካ ድዩ ኮታ? ከምዚ ናይ ዓቐን ሰብ ምምፃእ ገለ ኣለዎ ድዩ ኮታ? ኖርማል ድኾን ሰብ ክመፅእ ይኽእል እዩ ናብዚ? ዝኾነ ሰብ ክመፅእ ይኽእል እዩ። It is free, guys. እሺ፣ ኦኬ። ዝኾነ፣ ምክንያቱ ላይቭ ስትሪም እንድሕር እቲ ላይቭ ስትሪም ወይ ድማ ላይቭ ትሬድ ምሳና ዝደልዩ ካብ ሶሉስ ክሳብ ዓርቢ ኣለና ማለት እዩ። ኖርማል እቲ ሓበሬታ ከምዚ ዝደሊ ሰብ እንድሕር ኮይኑ ጥራሕ ምሳና ጆይን ከይገበረ ከዓ it is free anytime። ኢንፎርሜሽን ንምብፃሕ ኢና ንሰርሕ ዘለና ማለት እዩ። እሺ፣ thank you, thank you. ኦኬ፣ ካልእ ዝኾነ ሕቶ ኢድኩም እናልዓልኩም፣ ማይክ እናኸፈትኩም ትዛረቡ ትኽእሉ ኢኹም ጋይስ። የስ፣ የስ፣ ሄኖክ። መጀመርያ thank you መዳ ሓወይ፣ ኩሉ ትገብረና ዘለካ ትምህርቲ ማለት እዩ። ካታ ደለ ዘለኹ እዛ ናይ ኣብነት ገለ ትሰርያ ወይ ናይ ወይ ንባሻ ሓንቲ ኣብነት ትሰርያ ጽቡቅ ምተረዳእና ኮይኑ ይስምዓኒ። ምክንያቱ ኣብቲ 0.01 ክንብል ከለና፣ ኣብቲ 0.1 ክንብል ከለና፣ ኣብተን ነቕምጠን ኣብተን ናይ ቴክ ፕሮፊት እዋይ፣ ሶሪ ሄኖክ፣ ብዙሕ ኣይሰማዕኩኻን። ዝኾነ ሰብ ዝሰምዖ እንተልዩ። ክዛረብ ብሉቱዝ ገይረ ዘለኹ። እወ፣ እስከ ድምፅኻ እስከ ሕጂ። ሕጂ ይስማዕ ኣሎ ምሽ? እወ፣ ሰምዓካ ኣለኹ። መጀመርያ thank you ስለቲ ኩሉ ትገብረና ዘለኻ ትምህርቲ ማለት እዩ። ብምቕፃል ክሓታ ደልየ ዘለኹ ኣብዛ ናይ ወይ ክንገብር ከለና ሓንቲ ኤግዛምፕል ክትበና፣ ምክንያቱ ኣብቲ ናይ 0.01 ገለ ክንብለና እንተጉዲልና ንሴል ወይ ንባይ ዕድል ዝበና ገለ ኣብኡ ቁሩብ ስለ ዝደለኸ። ክሊር ክሰምዓካ ኣይከኣልኩን ሄኖክ ሓወይ፣ ሶሪ። እሺ፣ ሓንቲ ኤግዛምፕል በስ። ክትፅሕፈላ ትኽእል ድሕሪ መስመር። እሺ፣ ኧረ ብዋትሳፕ ክፅሕፋ። ዋላ ኣብዚ ኣብ ዋትሳፕ ክትፅሕፎ ትኽእል፣ ዋላ ኣብዚ እውን ክትፅሕፈለይ ትኽእል ኢኻ ብመሴጅ። ናይ መሴጅ ሴሽን ስለ ዘላ፣ ሴክሽን ኣላትካ ኣብዚ። ኣብዚ ቻት ፀሓፋ ደሓን። ኦኬ፣ ሄኖክ ትፅሕፋ፣ ኦኬ። ኦኬ፣ ናተይ ካብቲ ትሬዲንግ ካብቲ ናይ 4 ሰዓት ናብ 5 እናኸድካ ከለኻ። ኦይ፣ ገለ ሰምዓ ኣለኻ? ሰምዓ ኣለኻ? እወ፣ ኣነ ሰምዓካ ኣለኹ ሕጂ። ኣብቲ ናይ ትሬዲንግ ኣብዚ ኮነትን ክንቅፅል ኢና ሕጂ ዋላ ወዲና ሎም መዓልቲ? I think ናይ ሎማዓንቲ ግን ኢና። ሄኖክ ሚት ግበራ፣ ተኸስታይ ትርብሽ ኣላ መስለና። ሄኖክ፣ ሄኖክ። ኣቤት። ኦኬ፣ thank you። በዚ ሚት ክገብሮ እየ ደሓን፣ don't worry። ኦኬ። ኣብታ ናይ ትሬዲንግ ካብታ ናይ 4 ሰዓት ምሽ ርኢና ኣለና። ድሓር ኣብታ ናይ 5 ክትከይድ ከለኻስ ብቐሊል ረኽበ ኣለኹም። ኣብቲ ታሕቲ ምሽ ኣሎ ሰዓታት ኣሎ። ኣብቲ ናትካ ቪድዮ ክሪኦ ከለኹ ተሰሪዑ ኣሎ እቲ ሰዓት። ኣብቲ ናተይ ግን በዋርሕ ጥራይ ዘሎ ክሪኦ ኢኻ ስኢነ ኣብቲ ናይ ትሬዲንግ ላይን። ኦኬ፣ እንታይ ትገብር? ኣብቲ ትሬዲንግ ሴቲንግ ኣቲኻ ወይ ኣብ ላዕሊ እታ ታይም ናትካ ብናትካ ሰዓት ቀይራ። ብናትካ ሰዓት ናይ እንታይ ቀይራ? ሰዓት ቪኪ፣ ብናትካ ኣብ ላዕሊ ናትካ እታ ናይ ሰዓት። ኦኬ። በቲ ዘለኻዮ ዓዲ ሰት ግበራ እታ ታይም። ኦኬ። ስትሬት ኣወይ ትመፀልካ። እሳ ተዘይመፃትልካ ደሓን ለሚነው እሞ ማንደይ ፕራክቲካል ከርእየካ ይኽእል። ኦኬ። ኦኬ፣ thank you። መዳ። የስ፣ የስ። ኣብዚ ናይ ክስታይሲ ኣብዘን ናይ ፎሬክስ፣ ኣብተን ናይ USD ገለ ዘሎ ኦኣንዳ forex.com ገለ ዝበሃል ኣሎ፣ ካፒታል ገለ ተዘይተጋጌ። እወ፣ እወ። እዘን እንታይ ይፍልልየን? ኦኬ፣ ኣብ ናይ ትሬዲንግ ቪው ዘሎ ምሽ? እወ። ሕጂ ዝተፈላለዩ ብሮከር ነናቶም ፕራይስ እዮም ዘቕርቡ። ሕጂ እቲ ፕራይስ እንታይ እዩ? ናይ ሪቴል፣ ናይ ከምዚ ምሽ ኣሎ፣ ናይ ሪቴለር፣ ናይ ሆልሴለር ዝበሃል ከምኡ እዩ። ሕጂ ኣብ ገሊኦም GBP USD እንድሕር ወሲድና፣ ኣብዚኣ እንድሕር ወሲድና ንኣብነት፣ እዚኣ ሕጂ ዘላ ፕራይስ ምስቲ ኣብ ካልእ ዘላ ብሮከር ናይ 1 ፒፕ ወይ ናይ 2 ፒፕ ዲፈረንስ ክህልዋ ይኽእል እዩ። ስለዚ ንሳቶም ብሮከርስ እዮም ሳፕላይ ዝገብሩ፣ ነቲ ሊኩዊዲቲ ሳፕላይ ዝገብሩ ማለት እዩ። ሕጂ እቲ ብኡ መሰረት ካብ በቲ ዝረኽቡ ዝሸጥዎ ወይ ዝገዝእዎ ካብ ናብቲ ናይ ትሬድ ናይ ፒፕ ዲፈረንስ ናይ ገሊኡ ኩሉ ኢኳል ደ ሴም መፅእ፣ ኣብ ገሊኡ ግን ዝተፈላለየ ፍልልይ ዘለዎ ናይ ገለ ፒፕ ይኸውን ማለት እዩ። ስለዚ ንሳቶም እንታይ እዮም? ፕሮቫይደርስ፣ ብሮከርስ እዮም። ንዓኻ ፋንድስ ሳፕላይ ዝገብሩ ዘለዉ ኣብቲ ማርኬት ማለት እዩ። ሕጂ ብዝተኻእለ እታ ንሕና ንጥቀመላ ዳርጋ መብዛሕትና ኣወንዳ ኤንድ ካፒታል ኢና ንጥቀም። ስለዚ ንዐን እንድሕር ሰሌክት ጌርካ እውን it will be good, it will be helpful. ኦቨርኦል ግን እቲ ኮንሰፕት እቶም ኣብኡ ዘለዉ ሊስት ብጣዕሚ ብዙሓት ብሮከርስ ዘለዉ፣ ነቲ ሳፕላይ ናቶም ወይ ድማ እቲ ናቶም ፕራይስ ኣብኡ ሒዞም ዘለዉ። ያ። ሃይ፣ ይስማዕ ኣለኹ ዶ? ይስማዕ ኣሎ ምዳ። እወ፣ ተረዲኣትኒ። Thank you. I think ሄኖክ ኣይፀሓፋን መስለኒ ሕቶኡ። እስከ ፈትን ሕጂ ሄኖክ። ሄኖክ ኣብቲ ዋትሳፕ ቻት ጽሒፉ ነይሩ። ሓንቲ ኤግዛምፕል ናይ ትሬዲንግ ገለ ድብል ጽሒፉ ነይሩ። ናይ ምግዛእን ናይ ምሻጥን ሓንቲ ኤግዛምፕል ገለ ጽሒፉ ነይሩ። We'll make it Monday. ምክንያቱ market is closed ሕጂ። Unfortunately, when we do this, you see, if I sell, it says market is closed. So we can't make it now እቲ ኤግዛምፕል ማለት እዩ። ፕራክቲካሊ ግን ሶኒ ማርኬት ኣብ ዝኸፈተሉ ባይ ኤንድ ሴል ክንብል ኢና። Okay, try to join us Monday, ሄኖክ። ከይርስዓ እውን ሓተኒ ትኽእል እያ ሽዑ። Sorry, okay. Thank you. Okay, so ካልእ መን ኣለና? Yes, ዳንኤል። ሞጎስ፣ ናይ ሕጂ ድያ ናይ ቅድም እያ ኢድካ? ቀደም ናይ ሕጂ ኮነትን። ሰላም ሰላም፣ ሜዳ ስማዕኒ ድየ? ኦኬ ኦኬ፣ ያ ይስማዕ ኣሎ ዳንኤል። እሺ፣ ቴንክ ዩ መድሓ ስለኹም ትበና ትምህርቲ ብልቢ ሕቶ ዕዳጋ ስለ ዘየለ ሶኒ ደሓን ከለኻ ስቶፕ ሎስን እቲ ቴክ ፕሮፊት ጌርና ክንገብሮ ንኽእል ቴክኒክ ኢና ዘይከኣልና ኮይንና ወይ ሳም ዋይ እዩ ዘይኮን ስለ ዘይገበረና ኢና ኣብ ዲሞ ኢና። ሶ ደሓን ሶኒ ሽዑ ደሓን ሶኒ ንሪኣ። ኦኬ፣ ሰም ኣይኮነን። ሶ እንታይ እዩ ዘሎ? ኩሉ ግዜ you have to make sure new order ምስ በልኩማ እቲ ስቶፕ ሎስ ትገብርዎ it must be below እቲ ካረንት ፕራይስ፣ እቲ ሕጂ ዘለዎ ፕራይስ ብትሕቲኡ ክኸውን ኣለዎ። ካልእ ናምበር እንድሕር እቲኹሞ ኣብዚ እዚ ኣይመፀልኩምን፣ ሃሳስ እዩ ዝመፅእ። ኤግዛምፕል ኣብዚ ከርእየኩም እየ። ኣብዚ ቻርት ኦፐን ምስ በልናያ ባይ እንድሕር ትብል ኣሊኻ ኮንካ ኣብዚ ራይት ናው ስቶፕ ሎስ ናትካ ኣብዚ ትሕቲኡ ክኸውን ኣለዎ። ሴል እንድሕር ትብል ኣሊኻ ኮንካ ስቶፕ ሎስ ናትካ እዚ ብራይት ሃንድ ብላዕሊ ዘሎ ናምበር ንሱ ክኸውን ኣለዎ እዚ። ስለዚ ሴል ኤንድ ባይ ክትብል ከለካ እቲ ስቶፕ ሎስ ናበይ ከም ተቐምጦ ብከምኡ ክትፈልጦ ኣለካ ማለት እዩ። ብላዕሊ ወይ ብታሕቲ ክኸውን ኣለዎ። ሕጂ ባይ ኢልካ ኣብዚ ስቶፕ ሎስ እንድሕር ብላዕሊ ዘሎ ቁፅሪ ተእትዎ ኣሊኻ ኣይሰርሓልካን እቲ ሜታ ትሬደር 4፣ ምክንያቱ ሮንግ ናምበር ስለ ዝኾነ። ኣብ ከምኡ ፕራክቲስ ግበርዎ። እሺ፣ ቴንክ ዩ። ዲያና። ኦኬ። ያ፣ ሶ ኣብዚ ክንውድእ እሞ ናይ ሎማዓንቲ ስለ ምክትታልኩም ብጣዕሚ የመስግን። ዝኾነ ሕቶ እንድሕር ኣሊኩም እውን ኣብቲ ናይ ዩቲብ ኮመንት ክትፅሕፉለይ ትኽእሉ ኢኹም፣ ወይ ድማ ብዛዕባኡ ቪድዮ ከዳልወልኩም ትደልይዎ እንድሕር ኣልዩ ኣብ ኮመንት ናይ ዩቲብ እንድሕር ፅሒፍኩምለይ፣ I am more than happy anytime ብዛዕባ ተፈላለየ ንዓኹም ዘድልየኩም ቪድዮ ከውርደልኩም ኣብኡ። መዳ ሓንቲ እዛ ናይ ትሬድ ኣብ ቁሩብ ኣብ ሞቢል ክሰርሕ ትኽእል ዶ? ማለት ኩሉ ግዜ ሰብ ኣብ ገዛ የለን። ኣብቲ ናይ ሰዓት 2 ገለ መለ ክኸውን ከሎ ብሞቢል ጥራሕ ፊክስ ክትገብሮ ትኽእል ዲኻ? ወላ ግድን ጥራሕ ሞባይል፣ I mean ላፕቶፕ ኢኻ ክትጥቀም ዘለካ? እያ፣ ትሬዲንግ ቪው ኣላትካ፣ ኣፕ ኣላ ትሬዲንግ ቪው ትብል፣ ዳውንሎድ ጌርካ ከተውርዳ ትኽእል እያ እቲ ኣፕሊኬሽን። ኦኬ። ፕሮብለም ግን እቲ ስክሪን ብጣዕሚ ንእሽተይ ስለ ዝኸውን ከይፅግመካ እምበር ኣላ ትሬዲንግ ቪው ኢልካ ኣፕሊኬሽን ኣላ፣ ኣውርዳ ብሞባይልካ። ኦኬ። Thank you. Okay. መድሓወይ ናይ ላፕቶፕ ግን ኣላ እያ እዛ ትሬዲንግ ቪው ምሽ? ያ፣ ኤግዛክትሊ። ትሬዲንግ ቪው ኣብ ላፕቶፕ ትሬዲንግ ቪው ምስ በልካ ኣብ ጉግል ማለት እዩ፣ ቻርት ትብል ኣላ፣ ቻርት ክሊክ ግበርዋ፣ ስትሬት ኣወይ ክመፀኩም እዩ። ሕጂ ከምዚ ሳብስክራይብ ግበረሉ ገለ ዝብል ኣድቨርታይዝ ይመፅእ እዩ፣ ኢግኖር ግበርዎ፣ ፎር ፍሪ እዩ። እቲ ሳብስክራይብ ትገብረሉ ቁሩብ ኣድቫንስ ዝኾነ ፊቸርስ ትጥቀም እንድሕር ኮንካ እዩ። ግን ንሕጂ ዋላ ሓንቲ ኣየድልየኩምኒ፣ ኢትስ ፍሪ። ሜታ ትሬደር 4 ፍሪ እዩ፣ ትሬዲንግ ቪው ከዓ ፍሪ፣ ዋላ ሓንቲ ትኸፍልዎ ነገር የብልኩም። ዌብ ዲ ኖርማል ዋላ ኣፕ እዩ ኣብ ሶፍትዌር እዩ? ኖ፣ ኖ፣ ኢትስ ሶፍትዌር። ኣፕ ኣሎ፣ ዋላ እውን እንድሕር ደሊኻ ኣፕ ክትወርዶ ትኽእል ኢኻ፣ ግን ኖርማሊ ኣብ ሰርች ኢንጂን እንድሕር ትሬዲንግ ቪው ኢልካ ክመፀካ እዩ። ሽዑ ቻርት ትብል ሰሌክት ትገብር ኣብ ታሕቲ። ኣብ ዌብ ማለት እዩ? የስ፣ የስ። ኦኬ፣ ኦኬ፣ ኦኬ። Thank you. ያ። ያ፣ ሶ ሰናይ ንኩልና፣ ሰናይ ቀዳመ ሰንበት። See you next week. ኣሜን። Thank you. Thank you መዳ። Welcome, welcome. So እቶም ኦረዲ ኣካውንትና ከፊትና ሬዲ ዘለና፣ make sure be prepared mentally, physically. Next week it will be very crazy week. Yeah. See you Monday. Bye for now. Okay. Thank you. ሰላም ምሸት ኩልኹም። እሺ፣ thank you። የቐንየልና። በቃ ሰላም መራኸበና። Thank you. Bye guys. Maybe you have something.